ይካሎ፣ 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 ይካሎ። ይካሎ ኩሉ ዝካሎ፣ ነብ ጫካ በል ዝጎደሎ፣ ናንጸርካዮም ጸረካዮም ዝሮ ኩሉ ካ እንታይ ጸገም ኣሎ? ሓመልካዮም ኣቶም ሰለሎ። ናዶና ሕጂ ናበይ፣ ናዶና ሕጂ ናበይ። ይካሎ ጅግና ይካሎ። ድምፂ እልልታ ይጎስዕ ኣሎ። ሓይሊ መግዛእቲ ሃየ መንእሰይ ኣርክቦ ጅግና ባና ናጽነት። ይከኣሎ ኩሉ ዝከኣሎ፣ ነብ ጫካ ዘይብሉ ጎደሎ። ኣንጸልካዮም ተረካዮም ድሮ፣ ኩሉ ኢድካ እንታይ ጸገም ኣሎ? ሓመልካዮም ኣትዎም ሰለሎ፣ ናዶና ጅግና ቤቶ። ይከኣሎ፣ ይከኣሎ ጅግና ይከኣሎ፣ ይከኣሎ። ኣብ መጋቢት ወፀ ካብታ መዘብ፣ ንቅልጡፍ መጥቃዕቲ ንግብግብ። ንጭረት ፍጻመ ዘየላዝብ፣ ይከኣሎ ኸደብ ዘበዘብ። ይከኣሎ ኸደብ ዘበዘብ፣ ሓመድ ድቤና ደው ንኸርክብ። ይከኣሎ ሓመድ ድቤና ደው ንኸርክብ። ዕርዲ ሓራስ ሓርማዝ ዕርዲ ድማ፣ ዕርዲ ቴስታ ዘንቆልቁል ሩባ። ፈልከትና ረኺበን ጸበባ፣ እኩት በለን መሬት ምስ ተኸባ። ብሉጽ ብራሄ ነምብርቱ። ተኸኪበን ናብ ቆጋይ ዓለባ፣ ሊብያ ተቐበለን ከም ዛሬባ። ይከኣሎ ጅግና ይከኣሎ፣ ይከኣሎ፣ ይከኣሎ። ድምፂ እልልታ ይጎስዕ ኣሎ። ሓይሊ መግዛእቲ ይጎስዕ ኣሎ፣ ይጎስዕ ኣሎ። ሃየ መንእሰይ ኣርክቦ ጅግና ባና ናጽነት። ዓዲ ሽሩም ታንኪ ምስ ለጎዳ፣ ክሳድ ምሽናቕ ኢልካ ዶናንታ። ኣብ ዓበትና ናብ ባሕተም ሰዓታ፣ ኣብ ዓበትና ናብ ባሕተም ሰዓታ። ኣይረኸብኩን ስኢነ መሰታ፣ ይከኣሎ ጽሒፍካያ ዛንታ፣ ይከኣሎ፣ ይከኣሎ ጽሒፍካያ ዛንታ፣ ይከኣሎ፣ ይከኣሎ። ይከኣሎ ክኾን ምድረ ሰማይ፣ ስዩም ኣበልካዮም ዛሕላይ ማህላይ። ንሒዝካዮም ስኢኖም ቀባላይ፣ መሲዎም ዶ ዓሪብዎም ፀሓይ? መሲዎም ዶ ዓሪብዎም ፀሓይ? ከምዚ ሕጂ ደልዩ በፀሓይ። ከምዚ ሕጂ ደልዩ በፀሓይ። ይከኣሎ። ድምፂ እልልታ ይጎስዕ ኣሎ። ሓይሊ መግዛእቲ ይጎስዕ ኣሎ፣ ይኽበብ ኣሎ። ሃየ መንእሰይ ኣርክቦ ጅግና ባና ናጽነት በሪሁ ወሊዑ ፋና። ባና ናጽነት በሪሁ ወሊዑ ፋና። ባና ናጽነት በሪሁ ወሊዑ ፋና። ሕራይ ሰላም ሰላም ተኸታተልቲ መደብና፣ መደብ ደቂ ሓደ ልቢ፣ ከመይ ኢልኩም ውዒልኩም፣ ከመይ ኢልኩም ኣምሲኹም? ከምቲ ልሙድ ሰላም ከም ትብሉኒ ኣይጠራጠርን። እቲ ምንታይ ሰላም ዝዘርእ ሰላም ክዓጽድ ተፈጥሮኣዊ ባህሪ እዩ። ኣብ ዓለም እቲ ዝኸበረ ሰላም እዩ። ዝኸበረ ዋጋ ንሰላም ዝኸፈለ እንተሎ ኸዓ ህዝብና ህዝቢ ኤርትራ እዩ። ስለዚ ኣብ ኩሉ ዓለም ኮንኩም ትከታተሉ መደብና መደብ ደቂ ሓደ ልቢ ደጊመ ደጋጊመ ከመይ ኣምሲኹም ከመይ ቀኒኹም? ሕራይ እምበኣር ናይ ሎሚ ዕለታዊ ኣቕሪብናዮ ዘለና ኣርእስትና ካልኣይ ክፋል መቐጸልታ ኮይኑ እንታይ እያ ትብል ኣርእስትና? ከኣ ስርሒት ህዝባዊ ግንባር ኣብ ልዕሊ ማሌሊት ማለት እዩ። ካብ ሽረ ናብ 4 ኪሎ፣ ካብ 91 ክሳብ 2019 20። እዚኣ ኣርእስቲ ብትማሊ ስለ ዝገበርናያ ብኸመይን ስለምንታይን እዩ ፓርት 2 ዘለና ሎሚ ምሸት። ምኽንያቱ እቲ ዝሓለፈ ስለ ዝገለጽናዮ ካብኡ ተመርኪስኩም ብስፍሕ ዝበለ ነዚ ክትትንትንዎ ትኽእሉ ሰባት እውን ከም ዘለኹም ስለ ዝፈልጥ ኣብዚ ምትንታን እዚ ወልካም ቀዳምነት ንዓኹም። ክሳብ ከምዛ ትፈልጥዋ ትብሉኒ ሓንቲ ናይ ሕጂ ድበልናያ ማለት እዩ። ስለዚ ሲ ሓንቲ Lasciati ispirare dalle avventure di immersionisti e fumatori, cantanti. ኢና ክሳብ ኣላሽ ተረባሪብና ኢና ክሳብ ምላሽ። መን እዩ ማይ ማይ ኢሉ ዝወደቐ ብሸታሕ? መን እዩ ዝኣቱ ዘሎ ኣብ ብርሃን ኣብ ወጋሕ? ኣብ ሓደ ጎልጎል ኣብ ሓደ መጠም ኣብቲ መን ከኣለ መን ሓዘ ቀቢፀ ክፋለም። እምነት ነይሩኒ ከም ዘይወድቕ፣ ራእይ ነይሩኒ ፈሊሰ ክጸድቕ። ኣታ መን እዩ ረብሪቡ? መን እዩ ብሕመቕ ለዚቡ? መን እዩ ምኽኣል ስኢኑ ኢዱ ሂቡ? ጥምየት ፈቲኑኒ እኽሊ፣ ቀርዒዶ ጊደበሉ ሸምጢጠ ሓምሊ፣ ንኣፍ ጠልቆም ብቆሎ ዓተር፣ እኹል በጽሒ ተመስገን ክድረር፣ ከብድን ሕቖን ተላጊቡ ክጥወ ክቋጸር፣ ቋርፍ ፍረ በረኻ ቀርዒዶ ክምእርር፣ በስናውን ሓሳኽን ተፍኒጉ ክዕርዕር፣ ኣይጸየንክዎን ቆጺረ ከም መዓር፣ ሰኒገዮ ቅናይ ንስጋይ ክጥብር፣ ግን ብቁሩብ ምሳሕ ብሒደት ቁንጣር፣ ከመይ ኢለ ዘንቃርር ጎቦ ዝሓኩር፣ ገፊሕ ሩባ ዝመትር ዝሰግር፣ እንታይ በሊዐ? ጽምኢ ተዛረብ፣ ዕርቃን ሰንዝር፣ በጽሒ ኣዋሊእካ ክትከትር፣ ፈቲንካኒ እንዲኻ ብጸሓይ ሃሩር፣ ፈቲንካኒ እንዲኻ ብረስኒ ተቖልየ ክሓርር፣ ሓርየት ዕምሩግ በድኒ ከጽርር፣ ሽንተ ቀልቀል ምስ ረጎግታኡ ከንቆርቁር፣ ፈቖዶ ጋብላ መንቅዓት ከጻርር፣ ሳባ ዘርኣይ፣ ሰላም ጅብሪል ዓብደልዋስዕ፣ ሰላም ብጾት ኩልኹም። ክርሕ ክብል ብጽምኢ ጎሮሮይ ተፈንኪሑ፣ እግረይ ተሓሊኹ፣ ብኾልቦ ዲሰሎ ጫት ኢሉ ዘጊሑ፣ ሽዑ ንሽዑ ኢድካ ሃብ ዝብል ድምጺ ኣእዛነይ ኳሕኲሑ፣ ከስድዓኒ ጸገመይ መዝሚዙ ኣጉሊሑ፣ ሻቡ እናተተለኽኩ በቲ ቁሉፍ መልሓሰይ፣ ብንቑጽ ከንፈረይ ሓጻር ነይራ መልሰይ፣ ሓንቲ ቃል ኣውጽኤ፣ ኣይርብርብን፣ ኣይርብርብን፣ ክሓልፍ እዩ መሪር ዓወተይ ናይ ግድን። ብገንኡ ረስኒ ከሎ ዋዒ፣ ኣነ እምነት ነይሩኒ ራእይ፣ ተተምንየ ኢለ ጃሕታ ክፈጥር እየ ጀረብ፣ ዲጋ ክሰርሕ እየ መረብ፣ ተኽሊ ከፍሪ እየ ገረብ፣ ኣይርብርብን እየ ከይርብርብ፣ ክቑቑብ እየ ኣብ ሽቶይ ክቐርብ። ዕርቃን ንዓኻ እየ ሰኣን፣ ክዳን ከሊእካ ካኪ፣ ራዕሪዕካኒ ብቑሪ ክበኪ። ቀዳድን ምናህን ለጊበ ተኪበ፣ ብጨንገርን ቀንጠብን ዝባነይ እናተተኽበ፣ ነቶም ተኸዳኖ ሱፍ እንድየ ረብሪበ። እሾኽን ጎነቑን እናድመዮ ንእግረይ፣ ሳእኒ ዶ ኢለ እየ ዳርማር እናዛረየ ደመይ። ሽዳይ ኣሚነ ዝምጠጥ ጎማ፣ ፈጺመዮ ነቲ ነዊሕ ጉዕዞ ነቲ ክቡር ዕላማ። ኣለኹ ኢለያ ንኤርትራ ጻዕድዩ እናጸለመ፣ ሰብ ኣብ ራህዋ ዓጒጉ ኣብ ጽንኩር እናሃደመ። ኣለኹ ኢለዮ ንህዝበይ ኣካለይ እናደመ። መን እዩ ረብሪቡ? ኣነ ደቂቐ ኣዕባራ፣ ቅርጥዌ ቀጢን ምእንቲ ኤርትራ፣ ጎያትኒ ኩላ ሃዝራጣ ሃጥራ። እህ ኢለ ጽንዓተይ ወልዊለ፣ እህ ኢለ መኺረ ኣጥሊለ፣ ነታ ፈታዊት ኩሉ ስጋይ ቀቲለ፣ ተዋጊኤዮም ሓሽከት ጎመዳ ትሒተ መቕሊለ፣ ኣረብሪበዮም ኣብ ነዊሕ ትዕግስቲ ተጠቕሊለ። ዓቕልው መን እዩ ዘይከኣለ ዓመታት ተጸሚሙ? መን እዩ ሸሪፉ መጢጉ ጓህሚሙ? መን እዩ ንገጀፍቲ መራኽብ ብፈጣናት ኣህዲሙ ፈንቅል ዝፈንቀለ ባሕሪ ተገምጊሙ? ኣብ ወደብ ዝበጽሐ ባንዴራ ኣቑሙ። ፈንቅል፣ ፈንቅል ዋጋ ዓመታት እዩ ስጋይ ሓሳበይ ዝበልዐ። ዋጋ እንዴ ከፊለ፣ ብዋጋ እንዴ ተርኒዐ፣ ስለምንታይ እዩ ዝጋገ ሰብ ትማሊ እናረስዐ፣ ሕሉፍ ዘይዝክር ታሪኽ እናኾምስዐ? ዋጋ ትዕግስቲ እንድዩ ንፈንቅል ፈጢሩ፣ ብዋጋ፣ ዋጋ ብዓቕሊ እንድዩ ዕርዲ ተሰቢሩ። እንታይ እዩ ሰብ ዝጋጊ መፈጠሩ? ሽዓ ክኾነሉ ዝደሊ ተስፍኡ ኣዕቢሩ፣ ካብ መትከል ዝሕጥ ካብ ቀንዲ ምስጢሩ፣ ሃለው ድየ ክብል ምስ ሃላው ዝጠልም ሃገሩ። ትም እንድያ መልሰይ ዓቕሊ ተምሃሩ። ትም፣ ትም ዝበሃል እኮ ዋና ቁም ነገሩ ዝዝረብ ስለ ዘየሎ ኣይኮነን። ሃለፍለፍ ኣይባህለይን እዩ ከምቶም ዝተሳዕሩ። ኣረብሪበ ምስ ወጻእኩ ኣብ ጠረሩ፣ ፍለጡ ከም ዝወግሐት ጸላም ቀቲሉ። ኣረብሪበዮም እንዴ ትም ብምባል ብዕዮ፣ እንታይ እዩ ሰብ ንባህሩ ዝጋግዮ? እንታይ እዩ ዝውጅበር ዝጅንገር? ስለምንታይ እዩ ዘይዝክረኒ ኣብ ረመጽ ክጉህር? ስለምንታይ እዩ ዘይዝክረኒ ክቕንጃሕ ክደሚ? ሃገረይ ህዝበይ ክብል ክሳብ ፈጽሚ፣ ኣብ ወጥሪ ምፈትየ ክዳወስ ብንኡሰይ፣ ኤርትራ መዝሙረይ፣ ኤርትራ ትንፋሰይ። ዕላማ ኣሎኒ ዘርክብ መንፈሰይ፣ ምጽባቕ ዝሃገር እዩ ፈጽሚ ሓጎሰይ። ኤርትራ እንድያ መትነይ ዝፈጠረት ማህፀን፣ ብኣ ምሒለ እንድየ ብባዕዲ ከይፍተን። ዕላማ ኣለኒ ዘይስንክል ዘይርብርብ፣ መመሊሱ ዝሃጥር መንጒዱ ዝድርብ። ዕላማ ኣለኒ ንዝተጋደልኩሉ ዝኽብር፣ ዕላማ ኣለኒ ንህዝበይ ዘናብር፣ ሓሳብ ኣለኒ ዘይግመ ዘይቁፀ፣ ማእዝን ኣሎኒ ዘይትኮብ ዘይንፀ። መን እዩ ረብሪቡ? ኣነ ዶ እቲ ቀጽሩ ገዲፉ ሳግም፣ ብማዕዶ ኮይኑ ስግር ባሕሪ ዝጓዝም፣ ቃል እናለቐመ ኣብ ዘረባ ዝቑዝም፣ ብሰዓታት ዝዳኒ ብረፍዲ ዘማእዝን፣ ፋሕ ምስ በሎ ነገር ዝበኪ ዝቓዝን መን እዩ ረብሪቡ? ትም ይሕሸኒ ኣይዛረብን ኣነ፣ ግብሪ ይሓይሽ ብዓቕሊ ዝቃነ። ኣታ ጓል መንገዲ ኣይጸንሐን መንገደይ፣ ብኣቋራጭ ታህዋኽ ኣየጥፍን ዓደይ። ዓቕሊ ጽሮት ምጽማም እዩ መኣደይ፣ ዘሕልፎ ሪም እዩ ኣታ ንጓለይ ንወደይ። ዝግ በል፣ ዝግ በሊ፣ ድሕሪ ዝግ እዩ ሓርየት ዝዘፍፍ፣ ድሕሪ ዓቕሊ እዩ ርስሓት ዝጸፍፍ። ዘራጊቶ ዕምብሬ ንእዋኑ እዩ ዝፈልል ዝድሩን፣ ሰብ ብእዋናዊ ረበሻ እዩ ስሕት ዝዕውን። ኩሉ ምስ ረብረበ፣ ወጋሕታ መጺኡ ሽሻይ ምስ ኣዝበበ፣ ጽሮትካ ኣብ መፈጸምትኡ ምስ ቀረበ፣ ገ እናሉኻ ኣይትጋገ፣ ንፋስ ኣይትወቓዕ ኣይትውጻእ ንደገ። ተረባሪብና በሎም ነቶም ዘየትክሉ፣ ብባጤራ ባዕዲ ዝነብሑ ተዃሉ፣ ዘረባ ኣሊሞም ከም ምራን ዝጥቕልሉ፣ ዘረባ ደኣ፣ ዘረባ ደኣ ዓፍራ እንዳኣሉ። ተረባሪብና በሎም መረብረብ እያ እዛ ምድሪ፣ ጃንሆይስ ሕብሪ ዓይንስ ኣሎ ድዩ ጠራሪ? ኩሉ ይቑጸር እሞ ሓደ ኢሉ ቁጽሪ፣ መን እዩ ተዓዊቱ? ይፍረዶስ ከ ብግብሪ? ዕላማና ወቒዑ እዩ፣ ዕላማ ሕንሳስ ልደ በኹሪ። ኤርትራ ኣላ ክትህሉ እያ ብኹርዓት ብኽብሪ። ተረባሪብና በልዎም ነቶም ዝኣገዱ በሪ፣ ተረባሪብና በልዎም ነቶም ዝፈሓሱ ሰሪ። ተረባሪብና፣ ተረባሪብና ኣብቲ መን እናረብረበ፣ መን ከነው ኣቢሉ ሓዘ፣ ኢድ መን ደም ሰረበ። ተረባሪብና ናብ ሸቶ መን ቀረበ፣ ንሕና ኣረብሪብና ኢና ነጥቅዕ፣ ከም ፈንቅል ቦንቂርና ንወቅዕ። ተበግሶ ኣብ ኢድና እዩ፣ ክነጥቅዓ ኢና ንድኽነት፣ ከም ቀደምና ብጽንዓት ብእምነት። ተበግሶ ናትና እዩ፣ ድሕሪ ምርብራብ ዝዕተር፣ ንዳሎ ንስራሕ ኣኽራናት ክንመትር፣ ንዳሎ ንፍልጠት ሓያላን ክንግትር። ተረባሪብና ኢና፣ ዘረብረበ እዩ ዝሃጥር፣ ዕዉት እዩ ልምዓትን ጸጋን ዝፈጥር። ርኢኹሞ ዶ ገዛ በረድ ዝሰርሑ እንዳ ብልጭ ቅብጥር፣ ግዜ ጠሊምዎም ይነብዑ ኣለዉ ብቁጽርጽር። ገዛና ዓረ እዩ፣ ቤትና ቤት ሓጺን፣ ብዓቕልን ጽንዓትን መሊሱ ዝፍርዝን። ሓሊፉ እዩ ዘበነ ቅዝንዝን፣ ኣረብሪብናዮ ኢና ንኹሉ ኣንጻርና ዝእዝን። ጥራሕ ንዕየ ንሃገርና ብጥበብ ንማእዝን። ኣረብሪብናዮም ኢና፣ ኣረብሪብናዮም። ሕራይ እስኪ በሉ፣ መቸም ስንቂ እንዲዚ መግቢ እኮ ዋላ ከይተደረርካ ተሓደርካ። ብዝኾነ እስኪ ሃይ ኢልኩም ተኾንኩም። ምስግና ኤሪ ጽንዓት። ኦኬ። ኦኬ፣ ሕራይ፣ ሃይ ዝበልኩም የለኹምን። ምናልባት ካልኣይ ክፋል እዩ ነይሩ፣ ብዕድል ንዓኹም ግባእ ነይሩ። ብዝኾነ ግን ምናልባት፣ ኩሉ ግዜ መደብና መደብ ደቂ ሓደ ልቢ ነተን ዘለዋና 45 ደቂቕ እውን ክንጥቀመለን ስለ ዘለና፣ እዚአን ተሪፈናና ዘለዋ ናይ 45 ደቂቕ ሃይ እንተትብሉ ነይርኩም ጽቡቕ ምኾነ። እንተዘይኮነ ግን፣ ዋላ ብኣሞይ ብምሉኡ ተንኪፍናዮ ስለ ዝኾንና፣ ሕጂ ካብ ሽረ 91 ክሳብ 2019 በቋጻጽራ ናቶም 12፣ 2012 ስርሒት ህዝባዊ ግንባር እንዲና ንብል ዘለና። ኣብ ልዕሊ መን እዩ እንድሕር ክንብል ኮይና፣ ኣብ ልዕሊ ማሕበር ለማኖ ትግራይ ወይ ማለሊታውያን ማለት እዩ። ሕጂ እዚ ማለሊት ዝበሃል ዘሎ ንቀርኒ ኣፍሪቃ ሰላም ከሊኡ ካንሰር ናይ ቀርኒ ኣፍሪቃ ኮይኑ ዘሎ ብዘይካ ሓሶትን ፈኸራን ብዘይካ ጭደራን ታህዲድን ካልእ ቁም ነገር ዘይብሉ። እቲ እውን ዝውንኖ ቁም ነገራት ናቱ ሓሶትን ፈኸራን ምንዝርናን ስርቅን ጥልመትን ክሕደትን እሱ እዩ። እቲ ካልእ ዋላ ሓንቲ ፋብሪካ ዘለዎ ኣይኮነን። ዝኾነ ኣብዚ ሕጂ ድሕሪ ምዝላቕ እዩ ዝበሃል። ሕጂ ድሕሪ ምዝላቕ ኣራት ኪሎ ሕጂ ኸ ናበይ እዩ? ኣብዚ ሕጂ ምናልባት ክንፈልጦ ወይ ከዓ ክንዝንግዖ ዘይብልና ሕጂ ኸ ናበይ እዩ? ኣየን? ብመን? ስለምንታይ? ካብ ኣራት ኪሎ ክዝልቕ ከሎ ትግራዋይ ብኳሌትኡ ሓኒቕና ብፍርንጭቱ ኣምሊቑና ንዝቑረፅ ክሳዱ ቆሪፅና ኣብ ጋብያ ክኣቱ ዝግባእ ኣብ ጋብያ ኣቲና ኢና ንሽረ ኣምሊቑና እዩ። ታሪኽና እምበር ታሪኽ ኣምሓራይን ኦሮሞን ኣይኮነን። ነፍሲ ወከፍ ኤርትራዊ ክፈልጦ ዘሎ እዚ ቁማል፣ እዚ ቁንጪ፣ እዚ ጠበቕ፣ እዚ ተመን ካብ ኣራት ኪሎ ከዝልቕ ብናይ መን ሓይሊ? ስለምንታይ እዩ ከዝልቕ ከሎ ትግራዋይ ዶኩሜንት ይተማልአ? ኣብ ጋብያ ዝኣተወ ትግራዋይ ብታሪኽና እምበር ብታሪኽ ናይ ዝኾነ ዝኾነ ሓይሊ ይኮን። ኣፈጨለ ክዛረብ ትግርኛ፣ ትግርኛ ክዛረብ ትግራዋይ ጭርምራም ትግርኛ ክዛረብ ኣብዚ ሕጂ ናይ ሰብኡታ ሰብኣይ ተመሰለ ወይ ሓይሊ ኣለኒ ኢሉ እንተፈከረ ሓይሊ እንተዝህልዎ ስለምንታይ ካብ ኣራት ኪሎ ዝልቕ? ሓይሊ መን እዩ ንሽረ ካብ ሽረ ንኣራት ኪሎ እቲ ሓይሊ መን እዩ ከ ንሽረ መሊሱ? ሓይልና እምበር ሓይሊ ናይ ማንም ሓይሊ ኣይኮነን። ነፍሲ ወከፍ ኤርትራዊ በዚ ታሪኽ እዚ ክትሕበን ታሪኽካ ክትዕቅብ እዩ ዘለካ እምበር ኣብ ደይ ፃሕልኻ ከይድካ ክትህውስ ኣብ ደይ ውራይካ ከይድካ ክትስዕስዕ ኣይኮነን። ታሪኽካ እዩ እዚ። ብታሪኹ ዘይሕበን ሰብ ከዓ ሰነፍ ሰብ፣ ብታሪኹ ዘይኮርዕ ሰብ ከዓ ሙሽሙሽ ሰብ እዩ። ንታሪኹ ዘየንብብ ሰብ ከዓ ሙት ሰብ እዩ። ነፍሲ ወከፍ ኤርትራዊ ብታሪኹ ክሕበን። ታሪኽ መን እዩ እዚ? ታሪኽ ኤርትራዊ። ኢና ጠሚና ዓሪቕና ክትብሉ ትኽእሉ ኢኹም። ታሪኽ ግን ሰሪሕናሉ ኢና ንጥሜትና፣ ንዕርቃንና ግን ታሪኽ ሰሪሕናሉ ኢና። ብታሪኽና እዩ ከዓ እዚ ኩሉ እዚ ታሪኽ ተሰሪሑ ዘሎ። ኤርትራዊት ኣደ ጠምያ ፀሚያ ዓሪቓ ክትበልዖ ክትሰትዮ ዝግባእ ግን ንፖለቲካ ዘይኮነ ከፊላትሉ፣ ንህላወ እያ ከፊላትሉ፣ ንፀላእታ ካብ ዋጋ ከፊላሉ፣ ካብ ደም ትኸፍል ባጀት ከፊላ። ደም ከይከፈልና ኢና ነቲ ሰላም ከሊእና ዝነበረ ሰላም ክህበና ኢልና ኣብቲ ዝሰቐልናዮ ከውሒ ሓፍ ኣቢልና ኣብ ጉድጓድ ደርቢና ዘለና። መን እዩ ኣዝሊቑ ትግራዋይ ኢልኩም ትሓስቡ? ስለምንታይ ኣዝሊቑ ትግራዋይ? ዶኩሜንት ተማሊኡ ከዝልቕ ከሎ ዝደቀሰሉ ዓራት ኣንፂፉ ዘቐመጣ ማኪና ኣልዒሉ ዘቐመጦ ገንዘብ ኣብ ትሕቲ ፍርናሽ ኣልዒሉ ዝደቀሶ ገዛ ዓፅዩ ኣያፅወን። ምኽንያቱ እታ ዘይትምሕር ከም ዝመፀቶ ስለ ዝፈለጠ እዩ። ስለምንታይ ተኣኪቦም ኣብ ሓንቲ ሆቴል ኢልኩም ኣይትሓስቡን ዲኹም ኤርትራ? መን እዩ ከምዚ ገይሩ ኣኪብዎም? ኣብኡ ኮይኖም እንተፈከሩ እንታይ ዳዎ? ሰብ እኮ ኣብ ካንሸሎ እንድሕር ኢትካ ኣብኡ ኮይኑ እንተፈኪሩስ ክፍክር እዩ ዘሎ። ተኣሲሩ ከሎ እንተፈኪሩልካ ሰብስ እንታይ ትገብር? ከርእየካ እያ እንተበለካ እንታይ ከርእየካ? ተሓኒቆ ከሎ ሰብ እንታይ ከውፅእ? ዓፍራ። እዚ ግን መን ሰሪሕዎ? እዞም ኩልኹም ሕጂ ናይ በለካ ለኽዓካ ናይ ጭርምራም ናይ ወረቐት ናይ ገንዘብ ናይ ስቕልኩም ናይ ማስቲካ ኣብዚ ሓፍ ኮፍ ሓፍ ኮፍ ሓፍ ኮፍ ዝብል ዘለኹም መን ኢኹም ኢልኩም ቅድም ፍለጥዎ። ናይ መን ታሪኽ እዩ ኢልኩም ቅድም ኣንብቡ መፅሓፍቲ። ግዜ ይንብብ፣ ታሪኽ እውን ንንብብ፣ ስእሊ እውን ንንብብ። ኣበይ ገፅና ኢና ከይድና? ናበይ ገፅና ተመሊስና? ኣበይ ኣለና? እንታይ ንገብር ኣለና? ታሪኽ ኢና ንሰርሕ ዘለና ስጋዕ ሕጂ። ታሪኽና እምበር ታሪኽ ናይ ማንም ኣይኮነን። ታሪኽ ምዕራባውያን ኣይኮነን። ነዚ ቁንጮ ኣብቲ ዝሰቐልናዮ ካብኡ ክነውርዶ ከለና ዋጋ ከፊልናሉ ኢና። ዋጋ ዕርቃን፣ ጥሜት፣ መስዋእቲ፣ ስንክልና ከፊልናሉ ኢና። 28 ዓመት፣ 28 ዓመት ኣብ መሓይሩ ኮይንና ግን ኣይደቀስናን። የማናይ ኢድና እናሰርሐ ፀጋማይ ኢድና እውን ካብ ስራሕ ጠጠው ኣይብልን። የማናይ ኢድና ክነልምዕ ከለና ፀጋማይ ኢድና እውን የብሪ ነይሩ። ንጥፍኣት ንዓና ዝሓልሙ ዝነበሩ ጭፍራ ጉሪላ ትግራይ ካበይ ኢና ደይብናዮም? ናበይ ኢና ክንመልሶም ዘለና? ስለምንታይ እዩ ኸ ነዚ ዞባና ሰላም ዝኸልኡ፣ ንምዕባሌና ሰላም ዝኸልኡ፣ ንህዝብና ሰላም ዝኸልኡ ሓለይቲ ክመስሉ ክልተ ዝመልሓሶም እዮም እዚኦም። ተመን ክልተ ይመልሓሱ። ትግራዋይ ክልተ ይመልሓሱ። ፈታዊ እከሎ ግዛ ይመስል ኣብዚ ሰዓት እዚ። ኣደ እከሎ ግዛይ ግን ብትግራወይቲ ጤል ጠብያ ኣላ። ፈታዊ ሰራየ መስል ትግራዋይ ሕጂ። ኣደ ትግራወይቲ ግን ጾማ ትሓድር ኣላ፣ 10 ደቃ ከፊሉ። ጸላኢ ሓማሴን መስል፣ ካብ ቀደሙ ጸላኢ ኤርትራ እምበር ጸላኢ ሓማሴን ጥራይ ኣይኮነን። መናውራ ናይ ትግራይ እዩ። ፍልስፍና ናይ ትግራይ እዩ። ነምሓራን ንኦሮሞን ብኸምኡ የቃትልዎም። ኣብ ኤርትራ ግን ኣይሰርሕን እዩ። ኤርትራዊ ሓንቲ እያ መንነቱ፣ ሓንቲ እያ ደሙ፣ ሓንቲ እያ ዓጽሙ፣ ሓንቲ እያ ኸኣ ልቡ። ወዲ ዓሻ ክልተ ግዜ ውቃዕ ይብሉ ኣቦታትና። ሓደ እንድሕር ኣብ ደገ ሃሪሙካስ፣ እናበኸኻ ተመጺኻዮስ፣ ክስቶ ሃሪምኒ ኢልካ ኣቦኻ ሃርመካ፣ ዓሻ ተኾይኑ ኣቦኻ ወይ ኣዴኻ። ከምኡ ግን ኣይኮንናን ንሕና። ክልተ ግዜ ኣይንውቃዕን ኢና፣ ክልተ ግዜ ካብ መግዛእቲ ኣይንኣቱን ኢና። ሓደ ሓደ ነዚ ውንጃእ ኢሎም ዝሰሓትዎ እንተልዮም ሕክምና ኣድልዮም። ሕክምና ናይ ኣእምሮ፣ ስንክልና ናይ ኣእምሮ ጸገም እዩ። ዓይንኻ እናረኣየ እግርኻ እናኸደ ከሎ እዩ ዝለምስ። ኣነ ወዲ መን እየ እንድሕር ዘይትፈልጥ ኮንካ፣ ናበይ እየ ዝኸይድ ዘለኹ እንድሕር ዘይትፈልጥ ኮንካ፣ እዚ እቲ መርገም እዩ። ትግራዋይ ሕጂ ክፍክር ይኽእል እዩ፣ ኣብ ሽረ ኮይኑ ፈንጂ ከልዕል ይኽእል እዩ፣ ቡምባ ከልዕል ይኽእል እዩ፣ ኣርቢጂ ከልዕል ይኽእል እዩ። ንመን እዩ ከልዕለሉ? ከልዕል እንተዝኸውን ኣብቲ 28 ዓመት ዝደኮኖ እምባገነን ሓይሊ ናይ ጸሊም ኣፍሪቃ፣ ኮኾብ ኣፍሪቃ እየ ተባሂለ፣ ኣብቲ ናይ ጸዓዱ ፍርናሽ ኮይኑ ዝውልውለሉ ዝነበረ ቤት ጽሕፈት ኣራት ኪሎ ጠንጢኑ ክወጽእ ከሎ መን ይውጽእዎ ንትግራዋይ? ቁማል እንተሎ ኣብ ርእሰይሲ እንታይ ክገብር ኣለኒ? ጨጉረይ ክላጽ ኣለኒ ወይ ከዓ መድሃኒት ክምስምሰሉ ኣለኒ። ነቲ ቁማል ናይ ኣዲስ ኣበባ፣ ነቲ ቁማል ናይ ቀርኒ ኣፍሪቃስ መን ኣውፅእዎ ኢልኩም ኣይትሓስቡ? ትሓቱ ዶ ኤርትራውያን? ትሓስቡ ዶ? ነቶም ትጋገዩ ዘለኹ ኣነ፣ ነቶም ዕንክሊል ትብሉ ወይ ሰባት ከተጋግዩ ትሓስቡ ዘለኹም፣ ትሓስቡ ዶ ንምዃኑ? ከም ሰባት እዝኒ ኣለኩም፣ ዓይኒ ኣለኩም፣ ግን ኣእምሮ ኣላ ዶ? ትግራዋይ ኣብ ሓንቲ ሆቴል ኣሎ። 5,000 ብር ንመዓልቲ ይበልዕ ኣሎ። 5,000 ብር ንመዓልቲ ይሰቲ ኣሎ ሓደ ትግራዋይ ናይ ወዲ ዓድዋ። ስለምንታይ ኣብዚ መሓይሩ እዚ እትዩ? መን እዩ እትይዎም? ክላ እዚ መንግስቲ እዚ ከምዚ እዩ ዶ? እዚ መንግስቲ እዚ ከምዚ እዩ ትብል ዘሎ ዶ? ከምዚ እዩ ትብል ዘሎ ዶ? ደናቁር ኢኹም እቶም ከምኡ ትብሉ እዮም ዘለኹም። ዓሸሽ ኢኹም እቶም ከምኡ ትብሉ። ኣእምሮ ዘይብላ ኣንጭዋ ስቕ ኢላ ኣብቲ ራባያ ትኣቱ ክትበልዕ ኢላ። ኣእምሮ ዘይብሉ ሰብ ከዓ ዝዛረቦ ኣይፈልጥን እዩ። ኣነ ወዲ መን እየ እንድሕር ዘይፈልጥ ኮይነ ዋጋ የብሉን። ኣቦታትና ብየማን ብጸጋም እዮም ዝሰርሑ። ዓለም ጅሆ ክትሕዘና ከላ ጅሆ ኣይተትሓዝና። ካብ ልምዓት ክንሕረም፣ ካብ ዕቤት ቁጥባ ክንሕረም፣ ኣደዳ ኲናት ክንገብር፣ ኣደዳ ኲናት ኩሉ ግዜ ዝሑል ኲናት ክእውጁ፣ ከምኡ ግን ኣይኮኑን ኣቦታትና። ኣደ ወሊዳ ትምከን ኣብ ኣንደር ከለዉ ካብ ኣንደር ኣውፂኦም ፍሒሮም ዘውፅኦም፣ ኣብ እምባ ደይቦም ኣብ ጉድጓድ ደሎ ፍሒሮም ዘውፅኦም ኣቦታትና። ታሪኽ ናይ ነፍሲ ወከፍ ኤርትራዊ ግን እዚ ክትፈልጥዎ። ታሪኹ ዘይፈልጥ ሰብ ግን ዓሻ እዩ። ኣብ ዲያስፖራ መፂኡ ዓመተ ምሕረቱ ዝሓለፈ ሃምበርገር በሊዑ ኩዕሽ ይኹን ተፈጥሯዊ ባህሪ እዩ። ኣይተዓሽው ግን። ምስ ትግራዋይ ክዛመድ ዝኽእል ስነ ሓሳብ እንድሕር ኣሎ ኤርትራዊ ብደው ድሞተ እዩ። ኣብ ልዕሊ ትግራይ ዝሰርሓናያ ታሪኽ ዘይፈልጥ ኤርትራዊ ዘሎ ብደው ድሞተ እዩ። ኣቦታትና ጎርበስ ደርመስ ኢሎም ኣእምሮኦም ግን በሊሕ ከምዚ ከማይ ከምዚ ከማኹም ኣይኮነን። ስቲል ስጋዕ ሕጂ ሽቅል ኣሎ ኣእምሮኦም። ኣርባዕተ ነገስታት ዝገምጠለ መሪሕነት ህዝባዊ ግንባር እዩ። መሪሕነት ህዝባዊ ግንባር ግን ብዘይካ ብሓንጎሉ ብኻልእ ቀይሩ ይፍልጥ እዩ። ሓንጎል ምዕራባውያን ኣይጥቀምን። ኣብ ሃለፍለፍ ኣይሕልፎን እዩ ግዜኡ። ፌስቡክ፣ መራኸቢ ብዙሃን ናይ ኣእምሮኦም ዝሰሓቱ 70 ካብ ሚእቲ። በዚ ስነ ኣእምሮኣዊ እዚ ሙሉእ መዓልቲ ክትቋየቕ ክትዛረብ ትውዕል ሰብ ኣእምሮኻ ናይ ምስሓት ተኽእሎ ስለ ዘለካ ጥራይ። ክንራኸበሉ ጽቡቕ፣ ቁም ነገር ክንሰርሓሉ ጽቡቕ፣ ኣብ ቁም ነገር ምስራሕ ግን የለን ሰብ። ታሪኹ ዘየንብብ ሰብ እንድሕር ኮይኑስ ንመን ክጠቅም ይኽእል? ንወያነ ኣይጠቅም፣ ነቲ ታሪኹ ዝወለደ ሰብ እውን ኣይጠቅም። ትግራዋይ መን ኢኻ ኢልካ ሕተቶ። 91 ኣብ ኣራት ኪሎ መፍትሕ ኣቐቢልናዮ። መሪሕነት ህዝባዊ ግንባር ዘለውን ዝተሰውኡን ኣቦታትና ኮፍ ኣቢሎም ኣብ ኣራት ኪሎ ኮፍ ኣቢሎም። ታሪኽ ኣለዎ ትግራዋይ? ተኸብኪቡ ንኣራት ኪሎ ዝደየበ ታሪኽ ኣለዎ ትግራዋይ? ካብ ኣራት ኪሎ ከተኸብኪቡ ንመቐለ ዝወረደ ታሪኽ ኣለዎ ትግራዋይ? ታሪኽና እዩ። ስርሒት ናይ ነፍሲ ወከፍ ኤርትራዊ ተጋዳላይ እዩ። ስርሒት ናይ ነፍሲ ወከፍ ኤርትራዊት ኣደ። ትግራወይቲ ኣደ ሰማይ ጠቀስ ፓላሶ ትድቅስ ኣላ ኢልኩም ትሓስቡ ትኾኑ። ኣደ ኣብ ኣጉዶ ደቂሳ ከላ ግን ዋጋ ከፊላትሉ እያ። ኩሉ ግዜ ግን ብታሪኽ እያ ትሕበን። ሓያል ስነ ኣእምሮኣዊ ኣቋውማ ዘለዎ ሕብረተሰብ ኤርትራ እዩ። ጠምዩ ከሎ ኣይጠመኹን ይብል፣ ዓሪቑ ከሎ ኣይዓረቕኩን ይብል። ንዕርቃንን ንጥሜትን ዘይኮነ ግን ነቲ ሕሉፍ ዝነበረ ታሪኽ ዝዝክር ህዝቢ እዩ። ትግራዋይ ብዛዕባ ታሪኽ ናትና፣ ትግራዋይ ብዛዕባ መራሕትና ከቋሽሽ እንድሕር ትሪእዎ ኮንኩም፣ እሞ ከም ገለኹም ከዓ ተጣቕዑ እንድሕር ኣለኹም፣ ንስኹም ኢኹም ረሲኣ። ኣቦታትና ስቲል ዝጋዕ ዓዲ ታሪኽ እዮም ዝሰርሑ ዘለዉ። ትግራዋይ ስለምንታይ ኣብ መቐለ ጥራሕ ተደኪኑ ኢልኩም ኣይትሓስቡ? ብናይ መን ሓይሊ እዩ ኸተነው? ተኹሲ ሰሚዕኹም? ሂም ጅም ሰሚዕኹም? ኣይተሰምዐን። ን20 ዓመት ግን መሪሕነት ህዝባዊ ግንባር ሰሪሕሉ እዩ። ሳላ ዝሰርሓሉ ከዓ ንጃንዳ ወያነ ኣብ ዓንኬል ኣብታ ዝመለሳ ኣእትይዋ። ሕጂ ዓቕሚ እንተለዋ ንጎጃም ትቐፅል። ሕጂ ዓቕሚ እንተለዋ ንኣራት ኪሎ ትቐፅል። ዓቕሚ ትግራዋይ ክንሪኦ ሕጂ። ኣብ ፌስቡክ ምግዓር ጥራይ እምበር ኣብ ቁም ነገር ምስራሕ ግን ትግራዋይ የለን፣ ኣይትረኽቦን ኢኻ። ኣብ ዲስላይክ ምውፋር እምበር ትግራዋይ ኣብ ታሪኽ ምስራሕ ኣይትረኽቦን ኢኻ። ኣይነበሮምን ቀደም፣ ሕጂ እውን ኣይገብሩን እዮም። ላይክ ዲስላይክ ክብል ወይ ከዓ ኣብ ሜድያ ናይ ምዕራባውያን ገንዘብ ጌርካ ዑዕ ምባል እንተዘይኮይኑ፣ ንሕና ኣብ ታሪኽ ምስራሕ ኢና ዘለና፣ እሶም ከዓ ኣብ ሓሶት እዮም ዘለዉ። ንሕና ኣብ ባይታ ኣለና፣ ንሶም ከዓ ኣብ ሜድያ ኣለዉ። ንግሆ ምስ ደቀሱ ዝርስዕዎ፣ ሕጂ ዕፍር ሓዲሮም ግዕር ሓዲሮም ንግሆ ከዓ የለን። ነዚ ትፈልጦ ግን ኤርትራዊ ኣለኻ ዶ? እስኪ ነፍሲ ወከፍ ኤርትራዊ እስኪ ነናይ ፍርቂ ሰዓት እስኪ ዕፀዎ ገዛኹም ንሎም ምሸት፣ እዞም ኣብ ሜድያ ትከታተሉ። እስኪ ነቲ ገዛኹም ልቺ ጥፍእዎ። ኣነ መን እየ እስኪ በል፣ ወዲ መን እየ ኢልካ እስኪ ሕተት። ስለምንታይ እየ ኣብዚ ምዕራብ እዚ ተሰዲደ መፅየ? ጥዒምኒ ዶ ከፊኡኒ? ከመይ ነይረ? እስኪ ኢልካ ሕተታ ንነብስኻ። መልሲ ክትረኽቦ ኢኻ። ሎማዓንቲ ተዘይረኺብካ ፅባሕ ድገሞ። ፅባሕ ተዘይረኺብካ እውን ድሕሪ ፅባሕ ድገሞ። ክትረኽቦ ኢኻ መንበሳሳይ መዓልትኻ። መን ይኹን መን ኣብ ልዕሊ ዝኾነ ሃገራዊ መንነት ኤርትራዊ ዘሎ ከሽከዓልል ዝኽእል ፍጡር የለን። እቲ ሰማይን ምድርን ዝፈጠሮ ከምዚ ከማይ ሓንቲ ርእሲ፣ ክልተ ዓይኒ፣ ክልተ እዝኒ ዘለዎ ፍጡር ኣብ ታሪኽ ናይ ኤርትራ ክዋራዘ ዝኽእል ዓቕሚ ዘለዎ ፍጡር የለን። ኣብ ታሪኽ ህዝባዊ ግንባር ክዋራዘ ዝኽእል ሓይሊ ኣሜሪካ የለ፣ ቻይና የለ፣ ካናዳ የለ። ብምዕባለ ሰማይ ጠቀስ ጠቒሶም ፖላሶታት ህልዎም ይኸውን፣ ማሽነሪታት ክህልዎም። ብሓያል ስነ ኣእምሮኣዊ ኣቋውማ ግን ንዓና ንመሪሕነትና ክስዕር ዝኽእል ሓይሊ ኣሎ እንተኢልኩም ማይክ ክበካ ክብል። ዋላ ብጫ ኹን፣ ዋላ ጸሊም፣ ዋላ ቀዲሕ። ቀዲሕኻ ዘይውዳእ ታሪኽ ዘለና ህዝቢ ኢና። ቀዲሕኻ ዘይውዳእ ጅግንነት ዘለና ህዝቢ ኢና። ብኾፍና ንድልየትና ንዓለም ኣብዚ ኮይንና ከዓ ነንበርክኻ ነስግዳ፣ ሓሞት ነፍስስ። በብእብረ ጸላእትና ከዓ ንቑርምት፣ በብእብረ ከዓ ካብ ዘለዎ ንጉሕፍ። ኣብ ሓንቲ መሪሕነት ህዝባዊ ግንባር ካብ 1975 ይኩን ዋላ ጀምሮ ክንደይ እዮም ተሳዒሮም ዘለዉ? ሃይለ ስላሴ፣ መንግስቱ፣ ምንኣስ መንግስቱ፣ ምንኣስ መንግስቱ፣ ምንኣስ መንግስቱ ኢልኩም ኢልኩም ጨርሕዎ። ሓደ ዝደይቅየር ስነ ኣእምሮኣዊ፣ ሓያል ስነ ኣእምሮኣዊ ኣቋም ዘለዎ መሪሕነት ህዝባዊ ግንባር። መን ይኹን መን ኣብ ልዕሊ ህዝባዊ ግንባር ሕጂ ደይማዕበሉ፣ ሕጂ ደኽዮም፣ ሕጂ ኤሌክትሪክ የለን፣ ሕጂ ትምህርቲ የለን፣ ሕጂ ከምዚ የለን፣ ከምዚ ደይገበርዎ ድገብር የለን። እቲ ሪያሊቲ ፋክት እዩ ዝዛረብ መንግስቲ። ብጎደለ ክንምላእ ኣለና። ነቐፌታ፣ ነብሰ ነቐፌታ ዝበሃል ካዚ ከም ሳምና ተሓጻጺብካ ዝጎደለ እናመላእኻ ድኸይድ ደየለ ኣሎ ይበሃል። እዚ ስራሕ ትግራይ እዩ። ዘይተሰርሐ ተሰሪሑ ኣይበሃልን እዩ። እዚ ስራሕ ቆማል እዩ። ስራሕ ዓጋመ እዩ። ብታሪኽ ግን ንምካሕ እዩ። ብጅግንነትካ ንምካሕ እዩ። ታሪኹን ጅግንነቱን ዘይዕቅብ ህዝቢ ተሎ ግን ጥፉሽ ህዝቢ እዩ። ምህሙን ህዝቢ እዩ። ኣነ መን እየ ወዲ መን እየ በል። ወዲ እቶም ሰራሕቲ ቅያ ኢኻ። ንቅያኻ ግን ዓቅቦ፣ ተጠቐመሉ። ወዲ እቶም ሰራሕቲ ታሪኽ ኢኻ። ንታሪኽካ ዓቅቦ፣ ተጠቐመሉ። ነፍሲ ወከፍ ኤርትራዊ፣ ንስኻ መንግስቲ፣ ንስኻ ኣምባሳደር፣ ንስኻ ቆንስል ኢኻ። ናይ ገዛእ ርእስኻ። ዝኾነ ይኹን ንዓኻ ከደናግረካ ዝኽእል ፍጡር፣ ዋላ ጸሊም፣ ብጫ፣ ጻዕዳ የለን። ብታሪኽካ ክወዳደር ዝኽእል ምሳኻ የለን። ዓለም ተሓጋጊዞም ነበሩ። ብዘይ ሓገዝ ንነብር ንሕና። ብዘይካ ሓገዝ ናይ ፈጣሪ ናይ ኣላህ ሓገዝ ዝበሃል ሓቲትና ኣይንፈልጥን። ትግራይ እዚ ድሕሪ ኣራት ኪሎ ምዝላቕ ኣብ ሽረ ሕጂ ኸ ናበይ? ናብ መቓብር። ሕቶን ርእይቶን ዘይብሉ ናብ መቓብር። ናብ መቓብር ግን ምስ መን? ምስቲ ውፁዕ ህዝቢ ትግራይ ብሽሙ ዝሽቅጡ፣ ንህዝቢ ትግራይ ከም ሓርኢ ደርብዮሞ ዝነበሩ፣ ሰማእታት ናቱ ዘይነገሩ፣ ስድራ ሰማእታት ናቱ ዘይኣለዩ፣ ከምዚ ዓመተ ምህረት ጀሚርና፣ ከምዚ ዓመተ ምህረት ጌርና፣ ካህን ቃጼል ወቅዕ፣ ቀሺ ጭልው ጭልው ኣብል፣ መስቀል ኣውፅእ፣ ሽኸ ዱዓ ይገብር። ሓንቲ ኣደ ኸዓ ቱታ ኢላ ዘራፍ ትብል። ኣበይ እዩ ነይሩ ግን እዚ ጭፍራ እዚ? ኣማውትና እዩ ድብል ዘሎ ሕጂ። ምስ መን? ምስቲ ውፁዕ ኣበይ ኣለኻ ዘይበሉ ህዝቢ ትግራይ። ምስቲ ምስኪን ህዝቢ ትግራይ፣ ምስቲ ስጋብ ሕጂ ኣብ ቁማል ዘሎ፣ ምስቲ ስጋብ ሕጂ ኣብ ትዃን ዘሎ ህዝቢ ትግራይ፣ ምስቲ ክሳብ ሕጂ ደቁ ዝወደቕሉ ዘይተነገረ ህዝቢ ትግራይ፣ ምስቲ ክሳብ ሕጂ ጽሩይ ማይ ዘይሰቲ ህዝቢ ትግራይ፣ ምስኡ ኢኹም ኣማውትና ትብሎ ዘሎ። እመስለኩም ትግራይ ብረት ዓጢቑስ ንህዝቢ ኤርትራ ክወርር? ይመስለኩም ብረት ዓጢቑ ትግራይስ ንኦሮሞን ኣምሓራን ክንበርከኽ ሕጂ? በዚ እንድሕር ፀሓይ ትበርቕ ኣላ፣ በዚ ከም ትበርቕ ጌርኩም ውሰድዎ። ታሪኽና እዩ እዚ ኸኣ። ሓፍ ይበሉ ተጋሩ፣ ኮፍ ይበሉ፣ ዒዕ ይበሉ፣ ኡ ይበሉ። ታሪኽ ህዝባዊ ግንባር እዩ። ዒም ደለኻ ኣተሓጎም ትግራዋይ። ታሪኽቶም ኣቦታትና እዩ። ታሪኽቶም ኤሌክትሪክ የብሎምን ትብልዎ። ታሪኽቶም ኣብዚ ቤት ትምህርቲ ዶ ከምዚ የብሎም ዶ ዩኒቨርሲቲ ዶ፣ ታሪኽ ናትና እዩ። ኣብ ታሪኽ ምስራሕ እምበር ኣብ ሎቕመጽመጽ የለውን መርሒና። ኣብ ስርቅን ቀጠፍጠፍን የለን። ኣብ ሎቕመጽመጽን ምግባትን የለን። ንጸላኢና ግን እንታይ ከም ንገብር ቀደም ትፈልጡና ኢኹም፣ ሕጂ ከኣ ኣፍሊጥናኩም ንዓኹም። ህዝቢ ትግራይ ግን እንታይ ይገብር ኣሎ ሕጂ? እሞተሉ ዶ መስለኩም ንህዝቢ ወያነ? እዞም ሕጂ ሆ ዝብል ዘለዉ ክንደይ ሚልዮን እዮም ህዝቢ ትግራይ? 7 ሚልዮን እዮም። 7 ሚልዮን ህዝቢ ትግራይ ዝፈትዎ ዶ መስለኩም? ነዚ ስርዓት ትግራይ ዝፈትዎ መስለኩም? 7 ሚልዮን ህዝቢ ትግራይ? ህዝቢ ትግራይ ከብዲ ሓሚሙ፣ ህዝቢ ትግራይ ከብዲ ቆሲሉ፣ ሓደ ናይቲኦም ዓድዋ ዘርኢ ዘይብሉ ኣብ ስልጣን ዘየለ ተዘይኮይኑ ቁሊሕ ድብሎ የለን ህዝቢ ነዚ ስርዓት ናይ ትግራይ። እዚኦም ደቂ ራእሲ ነጋዶ ዋላ ገለመለ ኢሎም ዝፅውዑ እዚኦም እንተዘይኮይኖም እዚኦም ናበዮም ዝኸዱ ዘለዉ ሕጂ? ሰብ ሕጂ እናሞተ ከሎስ ኣብ ሬሳ ተስካርከ እንታይ ክገብር ኢና? ተስካርከ እንታይ ክገብር እዩ? ቅድም ቅበሮ ሓመድ ኣዳም ኣልብሶ። ትግራዋይ ከዓ ሓመድ ኣዳም ክለብስ ናብ መቃብር እዩ ዝኸይድ ዘሎ። ሓመድ ኣዳም ምስ ለበሰ እንታይ ከም ትገብሩ ክሽዑ ትሓስቡ ኢኹም። ትግራይ ከም ዝለዓል ኣሎ፣ ኣፅዋር ኣሎ፣ ምፂኻ ስኢልካ ዳ ሓደ ኣርፒጂ ወዲ 18 ዓመት ቆልዓ እዩ ዝሕዞ ኣብ ኤርትራ። ብዛዕባ ውትድርና ትግራዋይ ንዓና ክምህረና ኣይክእልን። ገና ወዲ 18 ዓመት ከሎ ኣፈታትሓ ኣርፒጂ፣ ኣፈታትሓ ብሬን፣ ኣፈታትሓ ቦምባ፣ ኣተዃኹሳ ታንኪ ዶ ወላ ቢኤም ዶ፣ እዚ ንዓና ትግራዋይ ክምህረና ኣብ 21 ክፍለ ዘመን። ነደይ፣ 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 እታ ኣብ ዓራት ኮፍ ኢላ ዘላ ኣደ ኣረጊት ጓል 70 ክምህራ ትኽእል ትግራዋይ ሓይሊ። ንትግራዋይ ግን ሕጂ፣ ትግራዋይ ኣብ ውትድርና ኣይጸንሐን፣ ኣብ ምስራቕ ጸኒሑ። ትግራዋይ ኣብ ምጥፍፋእ ጸኒሑ፣ ኣብ ምቕታል ኦሮሞ፣ ኣብ ምዝማት ኦሮሞ፣ ኣብ ስርቂ ኣምሓራ፣ ኣብ ስርቂ መሬት፣ ኣብ ስርቂ ገንዘብ፣ ኣብ ስርቂ ገንዘብ፣ ኣብ ምዝማት ጥሪት፣ ኣብዚ ጸኒሑ ትግራዋይ። ብረት ንትግራዋይ ሓድሽ መስለኩም። ብረት ትሰርሕ ነይሩ ተትኾን ብረት ሃይለ ስላሴ ዘይሰርሕ። ብረት ዝሰርሕ ነይሩ ተትኾን ብረት መንግስቱ ሃይለ ማርያም ዘይሰርሕ። ብረት ዝሰርሕ ነይሩ ተትኾን ብረት መለስ ዜናዊ ዘይሰርሕ። እዚ ንትግራዋይ ኣብዚ ሰዓት እዚ ኮለል እንተበለ ትግራዋይ ታሪክ ከም ዘለዎ፣ ታሪክ ከም ዝሰርሐ፣ ብሕጂ ታሪክ ክሰርሕ። ትግራዋይ ብሕጂ ታሪክ ክሰርሕ ተትብሉ ኢልኩም በዚ ፀሓይ ትነብስ በዚ ከም ትበርቕ። ታሪክ ዝበሃል ኣብ ትግራይ የለን። ብሕጂ ትስራሕ ታሪክ ከ የለን። ናበይ እዩ ዝኸይድ ዘሎ እንድሕር ኢልኩም ግን ድሕሪ ምዝላቕ ናይ ሽረ ናበይ እዩ? ናብ መቃብር ይኸይድ ኣሎ ጭፍራ ትግራይ። እዚ ስርዓት ማሕበር ለማኖ ትግራይ ምስ ውፁዕ ህዝቢ ትግራይ እንታይ ክመውት ዝደሊ ዘሎ? ንህዝቢ እንታይ ገብሮ መስለኩም? ኣብቲ ግንባራት ኮይዱ መሬት ዕድሎ። ኣነስ ኣብ መቐለ ከይደስ መሬት ክዕደል ማለት። ሓደ ኤርትራውስ ኣብ ኣዲስ ኣበባ ኮይኑ መሬት ክዕደል ማለት። ወይ ሓደ ትግራዋይ መፂኡስ ኣብ ኣስመራ መሬት ክወሃብ። በየናይ መንፅር? እዚ እንታይ ይመስለኩም? እቲ ናብ መቃብር ዝኸይድ ዘሎ ስርዓት ናይ ዓድዋ ነቲ ህዝቢ እንታይ ገብርሉ? ድፋዕ ገብርሉ። ህዝቢ ድፋዕ። ነቲ ህዝቢ ድፋዕ ገብርሉ። ንሱ ኸዓ ኣብ ዓድዋ እዩ ዘሎ። ንሱ ኸዓ ኣብ ሽረ እዩ ተሓቢኡ ዘሎ። ነቲ ህዝቢ ግን እንታይ ገብርሉ? በመሓደርቲ ገይሩ መሬት ምዕዳል ጀሚሩ ኣሎ። ኣብ በዓል ባድመን ከባቢኡን ዘሎ መሬት ይዕድል ኣሎ። ንመን እዩ እቲ መሬት ትዕደል ዘሎ? ኣብ እንዳ መን ገዛ? ኣብ ደይ ሓዳርካ ዶ ተመሓድር ኢኻ? ኣብ ደይ መሬትካ? እዚ እንታይ እዩ ዝጥቀመሉ ዘሎ? ናብቲ መቃብር ክኸይድ ከሎስ ካብ በይነይ ዝኸይሲ ህዝቢ ክልክም ኣለኒ። እቲ ህዝቢ ከ እንታይ ይገብሮ ዘሎ? ቅድም ቅድሚ ድፋዕ ክገብሮ ኣለዎ። ወተሃደር እዩ ቅድሚ ድፋዕ ዝኸውን። ኣብ ትግራይ ግን ከምኡ ኣይኮነን። እቲ ህዝቢ ቅድሚ ድፋዕ ዝኸውን ዘሎ። ህዝቢ ንህዝቢ ክራኸብ ኣለዎ። ህዝቢ ንህዝቢ እዩ ዝፈትሖ። መንግስቲ ገዲፍካስ ህዝቢ ከመይ ገይሩ ይፈትሕ? ኣነስ ቅድሚ ኣቦይ ክዛረብ ክብል እየ። ዲኩም ኣቦይ ኣቦይ እዩ፣ ኣደይ ኣደይ እያ። እንታይ ከም ዝኸውን፣ እንታይ ከም ዝገብር ምስ ኣቦይ ክማኸር ዘለኒ። መንግስቲ ማለት ከ ኣቦ ናይ ህዝቢ፣ ኣቦ ናይ ሃገር። ነዚ ገዲፎም እንታይ ገብርሎ ሕጂ? ህዝቢ ምስ ህዝቢ ይራኸብ። ንሳቶም ከመይ ኮይኖም ክራኸቡ? ዋላ ንራኸብ ተልካ እኮ ሆቴል እዮም ተሓቢኦም ዘለዉ። ሳላ ቻይናውያን ተሳእነ ደየለ ማስ ሜድያ ጌርካ ኣብ ኣዕዕ ምባል እያ ተሓቢእኻ። ዋላ ግንባር ተኹሲ እንተዝህሉ ካብኡ ወፂኦም ንሳቶም ኣዘዝቲ ግንባራት ክኾኑ፣ ኣዘዝቲ በራጊድ ክኾኑ፣ ኣዘዝቲ በጠለኑ ክኾኑ ኣይሕሰብን እዩ። ነዚኦም ትማሊ ኣብ ሬሳ ኣብ ዓራት ዘለዉ ናብ መቓብር ዝኸዱ ዘለዉስ ሕጂ ትግራይ ከምዚ ገይራ፣ ሕጂ ትግራይ ከምዚ ክትገብር ኢልኩም ደድሕሪ ናይ ትግራይ ትጭድሩ ወይ ደድሕሪ ትግራይ ናበይ ምኻዳ ዘይትፈልጡ፣ ንትግራይ ናብዚ ብፅሒዋ ዘሎ ታሪክ ናይ መን ምዃኑ ዘይትፈልጡ። ኣነ ኣብዚ ሕጂ ኩሉ ግዜ እንታይ ሰብ እኮ ምስ መተ ኮንካ ጥራሕ ተልቅሰሉ። ናብ ሞት ክኸይድ ከሎ እኮ ክተልቅሰሉ ኣለካ። ተሞይቱ እኮ ኦሮማይ ሞይቱ፣ ግን ናብ ሞት ክኸይድ ከሎ ተልቅሰሉ ኣለካ። ንታሪክ ህዝባዊ ግንባር ክብልል ዝኽእል ሓይሊ ኣብዛ ዓለም ኣየለን፣ ኣይተፈጥረን፣ ኣይተወልደን፣ ኣይክውለድን ኢኻ። እስቲል ስጋዕ ሕጂ ታሪክና ብህይወቱ ብትንፋሱ ዘሎ ታሪክ ኣለና። ጅግንነትና ብህይወቱ ብትንፋሱ ዘለና። ንዓና ክንበርክኽ ዝሓስብ ኣብራኽ እንተሎ ኣብራኹ ተሰቢሩ ሓሞት ናቱ ጥራሕ ክሰቲ ዘሎ። ዋላ ኣብዚ ዘለና ምናልባት ኣብ ሲቪላዊ ከምዚ ዓሸሹ ሰባት እንታይ ኣሎ እዚ ምዕባለ የለን ኤሌክትሪክ የለን ገለ ትብሉ። ኣብ ራሻ 80 ካብ 100 ህዝቢ ድኻ እዩ። ንራሻ ዝጥንቅፍ ሓይሊ ኣሎ። 80 ካብ 100 ህዝቢ ራሻ ድኻ እዩ። ብዘይ ምቃል ዓለም ኣዋልዶም ኣብ ምንዝርና እየን ትረኽበን። ኣዋልድ ሩስያ ኣብ ምንዝርና ኢኻ ትረኽበን። ህዝቢ ራሻ እዩ። እታ ዝማዕበለት ተባሂላ ከም ሳልሳይ ደረጃ ብሓይሊ ራብዓይ ደረጃ ትፅዋዕ ሃገር። ሓይሊ ናታ ኸ እቲ ፖቴንሻል ናታ ካበይ ዘሎ? ኣብ መንግስቲ። ስለዚ ንመንግስቲ ኤርትራ ከንበርክኽ እየ፣ ንመንግስቲ ኤርትራ ክስዕር እየ፣ ኣነ ደኣ መንግስቲ ከምዚ እንድዩ፣ ኣነ ደኣ ከምዚ ክገብር እንድየ፣ ከምኡ ዝብል ሓይሊ እንድሕር ኣሎ፣ ሓይሊ ኣሜሪካ ከማን ኣይፍትንን። ግደፍዎም እዚ ሓይሊ ናይ ተንቤን፣ ግደፍዎም እዚ ሓይሊ ናይ ቁማል ወዲ ናይ ቁማል ናይ ሃመማ ግደፍዎ እዚ። እዚ ሳላና፣ ሳላ መሪሕነት ህዝባዊ ግንባር ንህዝቢ ኤርትራን ክሳብ ሕጂ ኢትዮጵያውያን ኩኑ ኢሉ መንነት ተዋሂቡኩም፣ ነቲ መንነት ተሓሲምኩም መንነት ዘይብልኩም ትነብሩ ዘለኹም ህዝቢ ትግራይ ሲ፣ ያይ ሕጂ ኣብ ኤርትራ ካልእ ፈጢርኩም ምስ ህዝቢ ኤርትራ ካልእ ክትኮኑ፣ ካልእ ክትመስሉ፣ ኣብ መሬት ኤርትራ ክትዕደሉ፣ ኣብ መሬት ኤርትራ ጤሳ ክትወስዱ፣ እዚ መጋበርያ ሒዙኩም ዝኸይድ ዘሎ ናብ መቓብር ስርዓት ናይ ዓድዋ እዩ። ህዝቢ ትግራይ እውን ኣብዚ ክትፈልጦ ዘለካ፣ ምስ ዝሞቱ እንድሕር ክትመውት ደሊኻ ጋሕ ተበልካ ኣዴኻ እያ ትብክየልካ። ኣብ ልዕላዊ መሬት ህዝቢ ኤርትራ ሓንቲ ዓጽሚ ዝወደቐታ ልኡላዊት ከኣ ናይዚኦም ብሉጻን ሕሩያን ዝኾነ ትግራዋይ ክነብር እየ ኢሉ ዝሓስብ ተሎ ቅድሚ 2 ዓመት 3 ዓመት ተዛሪበ፣ ሕጂ እውን ኣዲኡ ብሓራሳ ዝዓበደ ጥራይ ኣእምሩ ዝሰሓተ ድሃውቶተ እዩ። መሬት ናትና ዝኾነ ይኹን ሓይሊ ዘለዎ ፍጡር ኣብ ዓለም ክነብሮ ይክእል እዩ። ምናልባት ሕጂ ኣብዚ ሰዓት እዚ ኣቓልቦ ዘይገበረልኩም ይኸውን፣ ምስ ዝሃውተተ ክህውትት ኣይደልን እዩ፣ ምስ ተጸለለ ክጽልል ኣይደልን እዩ። ሓንሳእ እንድሕር ቦራዕ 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 ኢሉ እስከ ሓይሊ ወዲኻ ጥራይ ብዘረባ ሕጂ ቅህም ክብል እዩ። እዚ ቦራዕራዕ ዝብል ዘሎ ናበይ ገጹ እዩ? ግዜ መምህር እዩ። ንግዜ ዘይተንብቡ ሰባት ኣለኹም፣ ግዜ ኣንብቡ። ግዜ መምህር እዩ። ሕጂ ትግራይ ነዚ ኣማውትና ኢሉ ሓይሊ ከም ዘለዎ መሲሉ ኣፅዋር ኣለና፣ ናይ ቀደም ዝቐመጥናዮ ዝዓቆርናዮ ገንዘብ እውን ኣለና፣ ክንድዚ ሰራዊት ኣኽቲትና 700 ዶ ሸሞንተ ዋላ 1 ሚልዮን ህዝቢ ትግራይ እንተኸተተ ዝቐትለ ሃመማ የለ፣ ዝማረኾ ሃመማ ናይ ኤርትራዊ ከማን የለ። ኖን ንዓና እዚ ሓይሊ ናትና ባዕልና ንፈልጦ ክንጀሃረሉ ኣይንደልን፣ ክንመካሓሉ እውን ኣይንደልን። ብዝኾነ ይኹን ኣምር ሓይሊ ናይ ፖለቲካ ግን ንዓና ክጠዊ ዝኽእል ሓይሊ የለን። ዝኾነ ይኹን ሓይሊ ፍጡር ክሳብ እዚ መሬት ዘሎ እቲ ሰማይ ምድሪ ዝፈጠረ ኣላህ ወይ ኣምላኽ ምንቅጥቃጥ ተዘይተፈጢሩ። ስለዚ ሓይልና ምንታይ እዩ ግን ንሕና ኢና ንፈልጦ። ሰብ ንምንታይ ይቃለስ ዝጋደል? ንሰላም። ሰላም ዘለዋ ሃገር ኣላ ዶ ኣብ ቀርኒ ኣፍሪቃ ወይ ኣብዚ ኤሽያ ወይ ኣብዚ ዓለም ብዘይካ ኤርትራ? ኣላ ትብል ማይ ክበካ ክእል እያ። ሰላም ብጸሎት ኣይመጽን እዩ። ሰላም ትዓየሉ ኢኻ፣ ሰላም ትሰርሓሉ ኢኻ፣ ሰላም ዋጋ ትኸፍለሉ ኢኻ። That's why ስለ ዝኾነ ኸኣ ኣብ ዓለም እቲ ዝኸበረ ሰላም እዩ፣ ዝኸበረ ዋጋ ንሰላም ዝኸፈለሉ ተለኻ ህዝቢ ኤርትራ ድብል ኣነ። ስቕ ኢለ ኣይኮንኩን፣ ኣነ ጠንቁ ኢለ ኣይኮንኩን ዝዛረብ። ሰላም ኣብ ዓለም እቲ ዝኸበረ እዩ። ዝኸበረ ዋጋ ንሰላም ዝኸፈለሉ እንተሎ ህዝብና ህዝቢ ኤርትራ። ዓሪቑሉ፣ ጠምዩሉ፣ ሰንኪሉሉ፣ ኣብ ኤርትራ ዘሎ ሰላም ኣብ ካልእ ከድካ ትረኽቦ፣ ኣብ ኣሜሪካ ትረኽቦ፣ ኣብ እንግሊዝ ትረኽቦ፣ ኣብ ጃፓን፣ ኣሜሪካ፣ ኣብ ካናዳ ትረኽቦ ኣይትረኽቦን ኢኻ። ግደፎ ኣብ ቀርኒ ኣፍሪቃ፣ ኣብ ኣፍሪቃ ምዕራብ ይኹን ዋላ ደቡብ። ኣብ ኤርትራ ዘሎ ሰላም ደሊኻ ኣብ ዓለም ኣይትረኽቦን ኢኻ። እዚ ሰላም እዚ ግን ስቕ ኢልካ ማና ጉንዖ ኣይኮነን። ዋጋ ተኸፊልዎን ይኽፈሎን እዩ ዘሎ። በዚ ጥራይ እቲ ሓይሊ ናትና ፍለጥዎ። በዚ ጥራይ ኣንብብዎ ንሕና እንታይ ምዃንና። እዚ እንተንቢብካዮ ሓደ ዓቢ ዝኾነ መጽሓፍ እዩ። ሃገራት ብምንታይ እየን ከም ዘለዋን ዘየለዋን ትፈልጠን? ብሰላመን ኢኻ ትፈልጠን። ሃገራት ዓምዋ ዘለዋ ወላ ፈርሳ ወላ ጽገና እንድሕር ኣለዋ ብምንታይ ኢኻ ትፈልጠን? ብሰላመን ኢኻ ትፈልጠን። ሰላም ዘለዋ ሃገር ኣሎ? እስኪ በሎ፣ ኢትዮጵያ ኣሎ፣ የመን ኣሎ፣ ጅቡቲ ኣሎ፣ ሶማል ኣሎ፣ ሱዳን ኣሎ። እስኪ ጥራይ ኣብቶም ጎረባብትና ካልእ ኮለል ክብል የለን። ስለዚ ንሳቶም ዶላር ኣለዎም፣ ዶላር ድዩ ሰላም ዘምጽእ? ኣጽዋር ኣለዎም፣ ኣጽዋር ድዩ ሰላም ዘምጽእ? ውሕሉል ቁርዑይ ዝኾነ ሓያል ስነ ኣእምሮኣዊ ኣቃውማ ዘለዎ መሪሕነት። እዚ መሪሕነት እዚ ኸኣ ዕድለኛ እዩ ህዝብና፣ ህዝባዊ ግንባር መንግስቱ ምዃኑ፣ ህዝባዊ ግንባር እውን ዕድለኛ እዩ ህዝቢ ኤርትራ ምዃኑ። ህዝቢ ክልቲኦም ተመላሊኦም ኣብ ጽንኩር ኩነታት ኣብ በሊሕ መላጸ ኮፍ ክብሉ ዝመረጾም ንሰላሞም ክብሉ እዮም። ልዕሊ ሰላም ኣብ ኤርትራ ዘሎ ሰላም ኣሎ ትብል እንተኾንካ ኣብ ፌስቡክ ኮንካ ተጋዓርካ ትምልኦ ተጉድሎ። ብፍላይ እቶም መላኻዕቲ፣ ብፍላይ እቶም ስቕ ኢልኩም ንላዕሊ ትኸፍኡ ዋጋ የብልኩምን። ዘክርዋ እዛ ቃል እዚኣ፣ ዋጋስ የብልኩምን። ትፈትሕዎን ትኣስርዎን ዓቕሚ የብልኩምን። ብዘይካ ኣብዚኣ መራኸቢ ብዙሃን ምልፍላፍ፣ ብዘይካ ኣብዛ መራኸቢ ብዙሃን ምብኻስ፣ እዚ ኸኣ ናይ ምንታይ እዩ? ናይ ስንኩላን ኣእምሮ ጥራሕ እዩ። ታሪኽ ናይ ህዝባዊ ግንባር ካብ 91 ንትግራዋይ መንነት ኢትዮጵያዊ ሂቡ ኣብ ኣራት ኪሎ ኣስፊሩ። ስለምንታይ እዩ እንድሕር ኢልና፣ እዚ ዞባዊ ምርግጋእ ንሳቶም እውን ተጋሩ ስለ ዝኾኑ፣ ኢትዮጵያውያን ስለ ዝኾኑ፣ እቲ ተጋሩ ዝበሃል ህዝባውያን ሓርነት ትግራይ ዝበሃል ናይ ጸቢብ ጃንዳ እዩ። ናይ ስነ ኣእምሮ ዘይብሉ ፖለቲካ እዩ። ናይ ብስለት ዘይብሉ ፖለቲካ እዩ። ናይ ኣድገ በጊዕ፣ ጤለ በጊዕ ስቕ ኢልካ ኣተሓሳስባ እዩ። ናይ ስቕ ኢልካ በሎ በሎ ዝበሃል እዚ ፖለቲካ ኣይኮነን። ኣነ ኤርትራዊ እንድሕር ኮይነ፣ ወዲ ጋሽ ባርካ ተኮይነ፣ ኣነ ጋሽ ባርካዊ እምበር ኢትዮጵያዊ ኤርትራዊ ኣይኮንኩን ክብል ኣለኒ። ከምኡ እዩ። ትግራዋይ ኢትዮጵያዊ ይፍቶ ይጽላእ፣ እዚ ዓንቀጽ 39 መጋበርያ ንህዝቢ ትግራይ እዩ። ብሕጂ ትግራይ ትበሃል ሃገር ኣላ፣ ብሕጂ ትግራይ ትበሃል ሃገር ክትምስረታ ኢሉ ዝሓስብ ዘሎ ትግራዋይ ናብ መቓብር ንዕና ሒዝናኩም እዩ ዝብል ዘሎ። ናብ መቓብር እኮ ሒዝዎም ዝኸይድ ዘሎ። ሰማይ ዝሃገርኩም ንስኹም ጭፍራ ማሕበር ለማኖ ትግራይ ካብ ኣዲስ ኣበባ 28 ዓመት ዝተቐመጠሉ ነዛ ባልጃ ከየልዓለ ደዝለቐስ ሕጂ ቁም ነገር ገይሩ ንህዝቢ ትግራይ ኣዮኻ ናትካ ተበሎ። በጀካ እቶም ስድራ ቤት መን ኣዮኻ ናትካ ክብሉ? ንዓመንካ ተዛረበለይ ዶላር እኮ እያ ዘላ። ትፈልጥዎ እንዲኹም። እዚ ኩሉ ሜድያ እኮ እንኩሞ ተዛረቡ ገንዘብ ሃቡና፣ እንኩሞ እሞ እዚ ትግራዋይ ዘይብሎ ነገር፣ ትግራዋይ ዘይገብሮ ነገር ብገንዘብ እዩ ተዛረቡለይ። ሎማዓንቲ ብዛዕባ ስብሓት ነጋ ክዝረብ ተኮይኑ ስብሓት ነጋ ይሽረፍ። ሎማዓንቲ ብዛዕባ ዳዊት ክዛረብ ተኮይኑ ዳዊት ይሽርፎም። ሎማዓንቲ ብዛዕባ ጌታቸው ክዝረብ ተኮይኑ ጌታቸው ይምውሎ። ምክንያቱ እቲ ሃብቲ ናይ ትግራይ ኣብ ሓንቲ ቁንጮ ናይ ዓድዋ እዩ ዘሎ። ህዝቢ ትግራይ ኣብዚ ሰዓት እዚ ብዝብኢ ይብላዕ፣ ብቁማል ይብላዕ፣ ብትዃን ይብላዕ፣ ከም እንስሳ ብዘይ ትምህርቲ፣ ከም እንስሳ ብዘይ ማይ፣ ጽሩይ ማይ ዝስተ፣ ከም እንስሳ ኣብ በረኻ ተጓሒፉ ዝነብር። እዚ ህዝቢ ትግራይ ክንደይ ካብ ሚእቲ እንተልኩም፣ 80 ካብ ሚእቲ ህዝቢ ትግራይ ኣብ ኣደዳ ድኽነት ዘሎ ተጓሒፉ። ህዝቢ ትግራይ ድግፎ ድዩ ነዚ ስርሒት ዓድዋ? ደም ጥዒምዎ ጥይት ከልዕል ዝትረፍ ደንጎላ የልዕለሉ። ሓቂ ከይመስለኩም፣ ስቕ ኢልካ ደይኮነ፣ ስቕ ኢልካ ንዘረባ ደይኮነ፣ ደንጎላ ከልዕል ኣይክእልን እዩ ህዝቢ ትግራይ። ጠሚኹ ወታደር ክኸውን ይኽእል እዩ። ጸገም ናይ ስድራ ቤት ዘለዎ፣ ጸገም ናይ ምብላዕ ምስታይ ዘለዎ ወታደር ክኸውን ይኽእል እዩ። ክበልዕ ኢሉ እንተዘይኮይኑ፣ እንተ ሓቢሉ ግን ጸላኢ ክቐትል ኣይክእልን እዩ። ወታደራት ኢትዮጵያ ካብ ቀደም ንፈልጦም ኢና። ንገንዘብ ኢሎም ይዕሰቡ፣ ነተን ገንዘብ እናበልዑ ከዓ ኣብኡ ከለዉ ጋሕ ይብሉ። ወደ ሰሜን ዝኸይድ ኣይምለስን ኢልካ ገንዘብካ እንዳበላዕኻ፣ ፍቕዱ እንዳገበሩለን እዮም ዝኸዱ። ስለዚ እዚ ሕጂ ምናልባት ነዚ 28 ዓመት ኣብ ውልቂ ሃብቲ ምድላብ ዝነበረ፣ ኣብ ውልቂ ሃብቲ ምስራቕ ዝነበረ፣ ደቂ ፀሃየ ኣብ ምንታይ ሃብቲ ደረጃ ኣለዉ? ፀሃየ እንታይ እዩ ገይርላ ንትግራይ? ጀሚርላ እምበር ደቂ ትግራይ እዮም ተሰዊኦምላ፣ ደቂ ትግራይ ቆሚሎምላ፣ ደቂ ትግራይ ተጋዲሎምላ፣ ጠምዮምላ። ትግራይ ፀሃየ ግን ነቶም ምስኡ ዝተሰውኡ፣ ምስኡ ዝሰንከሉ ቁሪሕ ኢልዎም ኣይፈልጥን። ካብ ሓየሎም ንህዝቢ ትግራይ ዝገበረሎ ደቂ ሓየሎም ሕጂ ድሕሪ 28 ዓመት ካብ ኢሮብ ኣምፂኦሞ ንሓየሎም እንታይ ክገብርሎ ያነ መስርሐ ገንዘብ ሃቡ። ድሕሪ 28 ዓመት ኣቦኡ ስለዚ የለ። ደቂ ስብሓት ነጋ ግን ኣበይ ኣለዉ? ኣብ ትምህርቲ። ገንዘብ ኣበይ ኣሎ? ኣሜሪካ ዕለቕሊቑ፣ ካናዳ ዕለቕሊቑ፣ ቻይና ዕለቕሊቑ። ኣበይ ኣሎ ደቂ ስዩም? ኣበይ? እዚ ኩሉ እዚ ናይዞም 20 ዘይኮኑ ቁንጮ ናይ ዓድዋ። ዝገርመኩም እዚ ምዝላቕ ዝነበረ ካብ ዓድዋ፣ ካብ ኣራት ኪሎ ባልጃ ሓንቲ ሳምሰናይት ኣይተማልኡ። ምክንያቱ እታ ብጫ ሄሊኮፕተር ትጎዮም ስለ ዝነበረ እሳ ከይተሓንቆም ኩላ እዚኣ ኣበይ ፀኒሖም? ሕሰብዎ። መንግስቲ 28 ኣነ ሓያል እየ፣ ኣነ ጎብለል እየ ኢሉ ንዓለም ክሕሱ፣ ንዓለም ክወራዘ ዝነበረ ሓንቲ ኩዕሶ እንተቐልዓና ባዕልና ክንኣትዋ ኢና። ኣበይ ዳ ነይሩ? ንሕና ግን ክንዛረብ ሰሚዕኹምና? እስኪ መሪሕነትና ክዛረብ ሰሚዕኹም? እስኪ ክጀሃር ሰሚዕኹም ከምቲ ናቶም? የለን፣ ዜና ከማን ኣይነበረን። ስራሓትና እዩ። ሜድ ኢን ኢሳያስ ኣፈወርቂ። ፍተዎ ፅላእዮ ትግራዋይ ቁሓሞ። ሜድ ኢን ኤሱ። ፍተዎ ፅላእዮ። ኣብ ዓዲ ሃሉ ኣሎ፣ በቲ ሓደ ኢዱ ጭቃ ኣበላሾ። በዚ ግን ነቦሓጎኹም ሃይለ ስላሴ ቦንቂሩ፣ ነቦኹም መንግስቲ ሃይለ ማርያም ንዚምባብዌ ሰጒጉ፣ ንኣርባዕተ ዓይኑ ቁልቁል ኣፉ ደፊኡ፣ ንገጅፍ ርእሲ ኣናፁ ዝፃወታሎ ተጓሒፉ፣ ብድሕሪኡ ዝረኣኹሞ ደብረፅዮን ከዓ ፕሬዚደንት ተባሂሉ ዶክተር ኢሉ። ኩሉ ኣብ ትግራይ ዘሎ ዶክተር የለ ኦሪጂናል፣ መምህር የለ ኦሪጂናል፣ ኩሎም ናይ ገንዘብ እዮም። ዋላ እዞም ዝፅሕፉ ዝደርሱ ዝበልኩሞ በዓል ጨርቂ ምሉእ ጨርቂ ርእሲ የብሎም፣ ዝዛረብዎ ኣይፈልጡ፣ ዝፅሕፍዎ ኣይፈልጡ። ዝሓለፈሉ ስትንፋስ ሰብ ሕልፍ ዝበሃል ምስል ኣሎ። ኣነ እቲ ዝገርመኒ ትግራዋይ ገንዘብ ርእዩ ይፈልጥን እንዲ ኣብ ዕድመ ንእስነት ናቱ ንትግራዋይ ዘይፈልጦ ሰብ ሕጂ ኣነ ከምዚ፣ ኣነ ከምዚ፣ ኣነ ከምዚ እዮም። ስጋብ 91 ምስ ተጋሩ ጓሶትና፣ ለንቀጥትና፣ ሓረስቶት ርባዕና፣ መጉዚትና፣ ኣብ ገበላና 800 ወልዳ፣ ኣዴታትና ገዓት ኣብልዐን፣ ማርያም ሓራስ ኢለን ኣልየን፣ ጀካ ሓንቲ ክዳን ካልእ የለን። 30 ቆልዓ ሓደ ሰብኣይ ወልድ፣ ኣቦ ዘይብሎም ኣበያ ብናይ ኣዲኦም እንጀራ ፀውዑ። እዚኦም እዮም እቶም ተጋሩ። እዚኦም ኣብ ምንታይ እዮም እታ ስልጣን ምስ ሓዙ ነብሲ ወከፍ ትግራዋይ ክሰርቕ ኣለዎ ተባሂሉ ናይ ኤርትራውያን ሃብቲ ምግባት ጀሚሮም። ብድሕሪኡ ናብ ኦሮሞ ሰጊሮም፣ ብድሕሪኡ ናብ ኣምሓራ ሰጊሮም። እዚ ኩሉ ኣርማጭሆ ጸገዴ ዝበሃል ዘሎ መሬት ተሰርቀ ኣብ ዘመነ ትግራይ እዩ። እዚ ከዓ ንምንታይ እዩ? ንሱዳን ባብ ተባሂሉ እዩ። ንሱዳን ቁሩብ መራኸቢ ክህልወና ኢሉ ብሱዳን ብኣ ክራኸቡ። ኣልበሽር ዝረኣኹሞ፣ ዝለኽባጥ ዝረኣኹሞ ምስኦም ከዓ ኢድ ስለ ዝነበሮ ብኣ ካብ እዛ ናይ መተማ ዝበሃል ከዓ ኣሎ። እዚ ከምዚ እንዳገበረ ነዚኣ ቀርኒ ኣፍሪቃ በፅቢፁ፣ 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 በፅቢፁ ብሓሶትን ገለን ኩላ ኣልቢስዋ። እዚ ስርሒት ዝረኣኹሞ ናይ ሰንዓፈሩ መለስ እዩ ዝመርሖ ነይሩ። በሽር ምኽትሉ፣ እዚ ናይ ሶማል፣ እዚ ናይ የመን በዓል ገለ፣ በዓል ገለ ንብሎም፣ እዚኦም ንምንታይ እዩ? ንኤሪትራ ቁልቁል ኣፍ ምድፋእ፣ ንእስያስ ምግምጣል። እሱ በዓል ስረ፣ ጅግና ናይ ጀጋኑ፣ በሊሕ ናይ በላሓት፣ መን እዩ ዝዕወት፣ መን እዩ ዝስዕር፣ ግዜ መምህር እዩ። ሓቢርና ጥራይ ንከታተል ኢልዎም፣ ትዝክሩ ተኾንኩም። ሰንዓፈሩን መን ኣሎ ካብኦም እስከ? ሓደ በሽር ተሪፉ ሕጂ ከዓ ቤት ፍርዲ ናይ እከይ ግብሪ ይኣቱ ኣሎ። ታሪኽ መን እዩ ዝኸን? ታሪኽና። ታሪኽ እሱ እዩ ዝኸን። ሕጂ ሰብ ኣማዓዲኻ እንድሕር ትሪኦ ኮንካ ሰብ ኣይትፈልጦን ኢኻ። ስለዚ ኣይትፈልጥዎ እዩ ንህዝባዊ ግንባር። እዚ ኩሉም ዋላ እቶም ኤርትራውያን ትጋገዩ ዘለኹም ህዝባዊ ግንባር መናፍስቲ እዩ። መለኮታዊ ሓይሊ ናቱ መናፍስቲ እዩ። ኣይትፈልጥዎን ኢኹም። ኣነ ተጋዳላይ 40 ዓመት ተጋዲለ ዝብል ሓሳዊ ኣይፈልጦን። ፈልጦ እየ እንተኢልኒ ማለት እዩ። ኣነ ፈልጦ እየ እንተኢልኒ ሓሳዊ ኢኻ። መለኮታዊ መንፈሳዊ ሓይሊ ህዝባዊ ግንባር። ንህዝባዊ ግንባር ፓስወርድ ናቱ 20 እንድሕር ኮይኑ ሓሙሽተ ክፈልጥ ትኽእል፣ ሽዱሽተ ካብኡ ንላዕሊ ኣይሓልፍን። እቲ ካልእ ፓስወርድ ዝፈልጦ ሓይሊ የለን። ንሕና ኸዓ ኣብ ታሪኽና እንድሕር ንኣምን ኮይንና እቲ ታሪኽ ጥራይ ንገዛ ርእሱ እኹል እዩ። ኣብ ኣቦታትና ኸዓ ታሪኽ ናትና መን እዮም ዝሰርሑ እንድሕር ኢልና ነዚ ትግራዋይ ኢትዮጵያዊ መንነት ዝዓደልናዮ ኣይደልን ኢሉ ሕጂ ገዲፉ ኣይድለዮም። ትግራዋይ ዝበሃል መንነት ከም ዘየለ ብኣፉ ክግዕር ይኽእል እዩ። ትግራዋይ ዝብል መንነት ተዋሂብዎ ንካናዳ ክገይሽ ንኣሜሪካ ክገይሽ ዝኽእል ግን ሓይሊ የለን። ትግራዋይ ዝብል ፓስፖርት ዝወሃበ የለን። ክልላዊ መንግስቲ ትግራይ ሓሶት እዩ። ቻይና ክመፁ ተዓጊቶም ዶ ገለ ምታት ዶ ጃፓን ክመፁ ተዓጊቶም ዶ ይሄ ከምዚ ኮይኖም ዶ ኢንቨስት ክንገብር ኢና ዶ ፃዕዳ ንትግራዋይ እንተድሓር ረኺቦም ኩሉ ዝፀድቅሉ። እታ ሰበይቱ ደብረፅዮን ሂብዎ ሓድር ንሓደ ፃዕዳ። ኣበይ ስብሓት ነጋ ንደቁ ደቁ ደቁ ኩሎም ንፃዕዳ ሂቦም፣ ፃዕዳ ምሁር ሂቦም፣ ፃዕዳ በዓል ገንዘብ እዩ ሃብታም ሂቦም። ኣብ ትግራይ እዚ ቀዳማይ እምነት እዩ። እዚኦም ሕጂ ኩሉ ግዜ እንድሕር ነቲ መንነት ንሕና ዝሃብናዮም ተሓሲሞም ን28 ዓመት ከዓ ኣብ ውልቂ ሃብቶም ዝፀንሑ እሞ ከዓ ምስኡ ከዓ ሰላም ከሊኦሞ ስለ ዝነበሩ ነቲ ዞባና ታሪክ ናትና እዩ። ትግራዋይ ፍተዎ ፅላእዮ ሳምሰናይት ከይልዓልካ ደቂስካሉ ዝሓደር ዓራት ከየንፀፍካ ድመፃኻ ንሕና ኢና። ምንዳ መፂካ? ኦሮሞ መፂካ? ኣምሓራ መፂካ? ስለዚ ትግራዋይ ዓጀውጀው እንተበለ ዝገርመኩም ከይኸውን። ነብሲ ወከፍ ኤርትራዊ ከም ናተይ ክሪኦ ከለኹ ንትግራዋይ ንሕና ኢና ሰብ ጌርናዮ፣ ካብ ሰብ ኣይደልን እየ ተኢሉ ካብኡ ካልያ ንገብሮ እንታይ ዓቕሚ ኣለና? እንታይ ዓቕሚ ኣለዎ ትግራዋይ? ኣብዚ ክዛረብ ይኽእል እዩ። ዝኾነ ትግራዋይ ክልፍልፍ ይኽእል እዩ። ማስ ሜድያ ወፂኡ ገለ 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 ኣብ ሓቀኛ ታሪክ ዝተመርኮሰ ትግራዋይ ኣብ ልዕሊ ህዝቢ ኤርትራ ክገብሮ ዝኽእል ዝኾነ ይኹን ሓይሊ የለን። ብምንም ተኣምር ክዛረቡ ይኽእሉ እዮም። ወላ ሕጂ ኣብ ባድመ ኣለና፣ ሎሚ ኣይንወፅን ኢና፣ ነተዓረቕ ዶ ህዝብና ዶ ገለ፣ ንሕና ግን ስራሕና ኢና ንገብር፣ ኣይንልፍልፍን ኢና። መንግስትና ኸዓ ካብ ፍጥረቱ ለፍላፍ ኣይኮነን፣ ኣብ ስራሕ እዩ ዝዋፈር፣ ኣብ ምዝራብ ኣይኮነን። ደሓር እቲ ዝገብር ነቲ እዩ ነይነግርካ። ነቲ ህዝብና ከብርሃሉ ኢለ ተዘይኮይነ እዚ ዋላ ኣነ ዝዛረቦ ዘለኹ ኣድላይነት ኣይኮነን፣ ግን ነቲ ህዝብና ክነግሮ፣ እቲ ህዝቢ ትግራይ ከዓ ክፈልጦ። እዚ ዓጀውጀው ጀውጀው ጀውጀው ዝብሎ ኣብዚ ማስ ሜድያ ሓቂ ከይመስሎ ህዝቢ ትግራይ እዚ ስርዓት ትግራይ ቁንጮ 28 ዓመት ኣብ ስልጣን ኮፍ ደበልና ንሕና ኢና። ምክንያቱ ኣራት ኪሎ ወሲድና ሰላም ከሊእና፣ ሰላም ስለ ዝኸልኣና ኸ ከም ኣቦታቱ ከም ኣቦ ሓጎታት ንገብሮ ወ ንገብሮ ጌርና ዶ ይገበርና ወ ጌርና። እንታይ ክገብር ንትግራይ ኣኪብና ንትግራይ ትግራይ ዶ ኣሎ እዩ ሕጂ። ስለዚ ናበይ ክገዝእ እዩ ዝብል ግን ናብ መቃብር ኸይድ ኣሎ። ምስ መን እንተልኩም ግን ምስ ውፁዕ ህዝቢ ትግራይ ኣይ ዘይበልዐ ዘይሰተየ ሕጂ ኣብ ማውትና ተባሂሉ ንህዝቢ ትግራይ ዘይብሁል እንዳበለ ዘይግቡር እንዳገበረ መመሊሱ እንታይ ገብሮ ኣሎ? የሸይጥኖ ኣሎ። ስጋዕታ ደሎ ብሂወቱ ማለት እዩ። እዚ ጉሪላ ናይ ዓድዋ፣ እዚ ጉሪላ ናይ ዓድዋ ከዓ ንህዝቢ ትግራይ ይጠቕሞ ድዩ ኣይጠቕሞን እዩ? ጉሪላ ናይ ዓድዋ ንትግራይ የገልግሎ ኣየገልግሎን እዩ? ኣብ ምስራቕ፣ ኣብ ምብላዕ፣ ኣብ ምኽዕባት ሃብቲ ኣይነበረን ምስኡ። ሕጂ ኸ ኣብ ምምዋት ግን ኣብ ማውትና ኣዮቐናይና ይመፁና ኣለዉ ሻዕብያ። ሻዕብያ ብጥረ ንሕና ክነምፅእ ኢና፣ ወዲና ስራሕና ወዲና። ትግራዋይ ኣብ ስልጣን ነይሩ፣ ኣብ ስልጣን ባዕልና ደይብናዮ፣ ባዕለየ ደይበ ኢሉ ባዕሉ ከም ዘይደይበ ካብ ግብሪ ርኢናዮ። ታሪኽና እዩ። ትግራዋይ ሲ ናይ ኣራት ኪሎ ባዕለይ ኣትየ ካብ ኣራት ኪሎ ዳ መን ኣምፅኦ? እንድሕር በዓል ደይቡ ኣካይዳ ንኣዲስ ኣበባ እንድሕር ፈልጡስ ኣመላልሳ ኣዲስ ኣበባ ከማን ኣይፈለጥን። ከመይ ገይሩ ኣዝሊቑ ትግራይ ኣይፈልጥን እዩ። ትግራይ ዝውንን ኣለዎ ሓይሊ እዩ። ትግራይ እኮ ኩሉ ዓቕምታቱ ኣብ ኣዲስ ኣበባ ነይሩ። ካብ ኣራት ኪሎ ግን ሳንቲም ሓንቲ መፍትሒ ከይለዓለ ይሃዲሙ ወፂኡ። ምክንያቱ እታ ዘይትምሕር በትሪ ሻዕብያ መፅያቶ። ሻዕብያ ሻዕብያ ህዝባዊ ግንባር ከዓ ህዝባዊ ግንባር። ሕጂ ንህዝቢ ኤርትራ ንሕና ከምዚ ኢና ንገብሮም፣ ኣብ ደገ ከምዚ ጌርና ነታሎም፣ ከምዚ ጌርና ንመቃቅሎም ኣለና። መንእሰያቶም ፍስፈስ ኢሎም ዶ ፍርቆም ንህግደፍ ኣይድግፉን እዮም ዶ ፍርቆም ኳ ስቕ ኢሎም ገዛ ኣለዎም ኣብ ኣስመራ፣ ፍርቆም ገዛ እንተለና ገዛና እምበር ገዛ ትግራዋይ ኣይኮነን። መሬት ተለና መሬትና እምበር መሬት ትግራዋይ ኣይኮነን። ዓዲ 10 10 ተኸፊሉ ኣሎ፣ ዓዲ ሓደ ሓደ ከፊሉ ኣሎ። ብኸምኡ ዝኣቱ ከዓ የለን። ምናልባት ናብ ኤርትራ ዝኣቱ ሲ ምስ መንግስቲ ርክብ ዘለዎ፣ ምስ መንግስቲ ርክብ ዝኾነ ኤርትራዊ መንነት ዘለዎ ብገበን ዘይሕተት ናብ ኤርትራ ክኣቱ ክወፅእ ዝኽልክሎ ሓይሊ መለኮታዊ ሓይሊ የለን። እዚ ተቃዋሚ እዚ ደጋፊ ይኽልክል መንግስቲ ኤርትራ ሓሶት ኣምፅእ ሰነድ ኣቕርበሉ። ዝኾነ ኤርትራ ወላ ይቃወም ወላ ደግፍ ንኤርትራ ምእታውን ምውፃእን ዝኸልኦ ሓይሊ እዩ። 2% ደይከፈለ ንኤርትራ ይኣቱን ሓሶት። 2% ክትሓቶ ዘለካ መሰላት እንተለካ ክትሓቶ ዘለካ መሰላት ተሓቲትካ ንስኻ ከዓ ትሕተት። ዘይትሓትት እንተኾንካ 2% ከይከፈለ ዝኣቱ ዝወፅእ ብኤርትራ መሊኡ። ካብ 100 54 ኸውን። ካብ 100 54 ኸውን። 2% ከፊሉ ዘይፈልጥ ዘይከፈልካ እዩ። ግን እዚ ከም ሕጊ ስለ ዝጸደቐ ክትሓትት ኢኻ ውዒልካ ሓዲርካ። እንድሕር ተሓቲትካ ኸዓ ናይ ኩሉ ዓመት ትኸፍሎ። ሕጊ እዩ። ንኤርትራ ክኣቱ ክወፅእ ዝኽእል ግን መንግስቲ ኤርትራ ከልዩ፣ መንግስቲ ኤርትራ 2%። ዝኾነ ኤርትራ ክትፈልጦ ዘለካ 2% ካልእ፣ ንዓድኻ ምእታው ካልእ። ኣብዚ ኸ ኢኹም ትዝንብዑ ዘለኹም፣ እቶም ትዝንብዑ ዘለኹም፣ እቶም ደቂ ህግደፍ ጥራሕ እዮም ዝኣትዉ። ዋላ ህግደፍ ዝበሃል እብለኩም ኣለኹ። ህግደፍ ዝበሃል ሰብ የለን ኣብኡ። ንስነ ሓሳብ ህግደፍ ኣነ ድግፎ ክእል፣ ክቃወሞ ክእል መሰለይ እዩ። ኣነ ተቃዋሚ እየ ድብል። ተቃዋሚ ዝበሃል ኤርትራ ከም ዘይብላ ፈልጥ፣ መንግስቲ ኤርትራ እውን ዝፈልጦ ሰብ የለን። ክንደይ እዞም ኣብዚ ዘለዉ ዓበይቲ ተቃወምቲ ኢና እንዳበሉ ነዞም ቆልዑ ዘዳናገርዎም፣ ኣብ ኤርትራ ግን በበፂሖም ዝመፁ ተሓቢኦም ኣለዉ፣ ዘይተኣደኑ። 2% ዝኸፍሉ፣ ስራሕቲ ገዝኦም ዝሰርሑ፣ ድሌቶም ዝገብሩ፣ ገለ ትካላት ዝገብሩ፣ ገንዘቦም ዘቐምጡ ክንደይ ኣለዉ። ኣብዚ ግን ንዕኦም ሓቂ መስሎም ሆው ልቦም ገይሮም ሽቁጡ ኣለዉ። ብዙሓት ሰባት ኣነ ዝፈልጦም ኣለኒ። ብዙሓት ሰባት። ሕጂ ዝኾነ ኤርትራዊ ኣብዚ ክንዝንብዖ ዘይብልና፣ ንሕና ታሪኽ ንሰርሕ እምበር ብታሪኽ ንንየት ኣይኮንና። ንሰርሕ ኢና ግን ታሪኽና ንጸላእትና ቁልቁል ኣፉ ደፊእና ሓሞቱ ነፍስስ። ኮለል ከይበልና እዛ ካንሰር ናትና ዝኾነት ኢትዮጵያ፣ መራሕቲ ናቶም ሃይለ ስላሴ፣ መንግስቱ ሃይለ ማርያም፣ ስጋብዚ መለስ ወዲ ዓድዋ ዝሰንቢዱ ድመተ ድራኹም ታሪኽና እዩ። ናይ ነፍሲ ወከፍ ኤርትራዊ ታሪኽ እዩ ግን እዚ። ናይ ነፍሲ ወከፍ ኤርትራዊ ኣቦን ኣደን እዩ። ብታሪኹ ዘይሕበን ኤርትራዊ ተሎ ሙሽሙሽ ጥራይ። ምስ ትግራይ ተጸጊዐ ታሪኽ ክሰርሕ ዶ፣ ከምዚ ዲክታተር ዶ፣ ከምዚ ገዛ ተዓሽቱ። ኣቦኻ 10 ግዜ ዋላ ሕሱብ ይኹን ኣቦይ ኣቦይ እዩ። ታሪኸይ ከኣ ታሪኸይ እዩ። እዚ ትግራዋይ ዓበድበድ ድብሎ ዘሎ ሕጂ ንሕና ከምዚ ዶ ንሻዕብያ ዶ ትግራዋይ ባዕልና ሰቒልና ካብ 91 ባዕልና ካውሊድና ካብ 2019። ኣሉ በል ትግራዋይ ኪድ ንኣዲስ ኣበባ መዓንጣ ተላትካ ሕጂ። ብዘይ ሓገዝ ናይ ሻዕብያ ንኣዲስ ኣበባ ትግራዋይ ተበገስ ሕጂ ሓይልኻ ሒዝካ። እስኪ ንኦሮሞ ኺድ ተበገስ ሕጂ። ትግራዋይ ፌራሲ ንኣምሓራይ ንኦሮሞን ክትስዕር በየናይ ዳንጋ? እንታይ ዓቕሚ ኣለካ እታ ትግራዋይ? እስኪ ኣብኡ ኣለኩም እንዲ ደኣ ዝገደፍኩሞ ሕርሻ ኺድዎ ተመለስዎ። ኣብኡ ኣለኩም እንዲ ደኣ ዝገደፍኩሞ ገዛ ናይ በዓል ኣበይ ፀሃየ ይኹን ናይ በዓል ስዩም ኣብኡ ኣለኩም እንዲ ደኣ ገዛ ደይትምለሱ ደኣ። ትግራዋይ ንኣዲስ ኣበባ ካብ ድሸይን መሬት ክትጋመጥ ኣልሓሽ ዓቕሚ የለን። የለን። መን ዳ ይኣትይዎ ቀደም? ብኸመይ ዳ ኣትይዎ? ሳላ ስረ ህዝባዊ ግንባር። ካብኡ ዳ ከመይ ጌርካ ዝሊቅካ? ብስሬና ከማ ዝሊቅኩም ሕጂ ከም ክትፈልጥዎ ዘለኩም ተጋሩ። እዚ ናይ ነፍሲ ወከፍ ታሪኽና እዩ። ታሪኽና ንሕበነሉ ኢና። ንዓኹም ምንጋር ኣየድልን እዩ፣ ግን ኣድላይነት ኮይኑ እንድሕር መሲልና ክንገልጾ ከዓ ተፈጥራዊ ባህሪ ንህዝቢ ኤርትራ ከዓ ነግሪ መገዱ። እቲ ህዝቢ ትግራይ ግን ሕጂ ኸ ናበይ እዩ ድሕሪ ምዝላቕ እንድሕር ኢልና፣ ህዝቢ ትግራይ ናበይ ይኸይድ ኣሎ? ስርዓት ትግራይ ሕጂ ከዓ ናብ መቓብር ይኸይድ ኣሎ። ምስ መን? ምስ ውፁእ ህዝቢ ትግራይ። ኣማውትና፣ ኣቃብሩና፣ ምሳኹም ክንከይድ፣ እጃኹም ባለኩምና፣ ንዕባ ስኹም ቅድሚ ግንባር ኪዱ፣ ንዕባ ጉባኤ ሒዝኩም ለምኑ፣ ንዕባ ሕምባሻ ከይድኩም ነዚ ወተሃደር ለምንዎ፣ ንዕባ ሕምባሻ ከይድኩም ንዛላምበሳ ንገዱ፣ ንዕባ ሕምባሻ ሒዝኩም ከይድኩም ንባድመ ንሻምበቆ ገጽኩም ንገዱ። ኖ። እዚ ትግራዋይ መሪሕነት ህዝባዊ ግንባር ነዊሕ ስለ ዝሓስብ ኣብ ሕንቅል ሕንቅሊተይ ምሳኹም ዝዛረብ ዝኾነ መሪሕነት ህዝባዊ ግንባር የለን። ኣብ ስራሕ ናትና ግን ሓንቲ ክንዲ ፍረ ኣድሪ ጎደለ የለን። ምናልባት ንስኹም ፓላሰ ክህልወኩም ፓላሰ የብልና እንትኾን ከይዲ ራሻ ሕተቱ። ህዝቢ ራሻ ሕተትዎ፣ መንግስቲ ራሻ ከይድኩም ሕተትዎ። ህዝቢ ከም ህዝቢ ንሕና ዝወሓደ ገንዘብ ክህልወና ክእል እዩ። ሓይሊ ከም ሓይሊ ግን ጎባልል ናይ ኣፍሪቃ እዩ። ኣብ ጥቓና ደፍጥጥ የለ፣ ኣብ ጥቓና ዓይኒ ዘውፅእ የለ፣ ኣብ ጥቓና ስሪ ደምሎቕ ተዘይኮይኑ ስሪ ዝዓጥቕ የለን። እዚ ኣይኮነን ዶ ትግራዋይ ማለት እዩ። ትግራዋይ ትማል ትማል ባዕልና ድዕጠቕናዮ፣ ባዕልና ዝገበርናዮ፣ ሕጂ ናብ መቓብር ዝኸይድ ዘሎ ምስ ህዝቢ። ህዝቢ ኣብ በዓል ባድመታት መሬት እንድሕር ዝዕድል ኣለኻ ዓሻይ ትግራዋይ። መሬት ኤርትራዊ ስትረፍ፣ ጤል ኤርትራዊ ወሲድካ ይትርክና ትግራዋይ። እዚ ነፍሲ ወከፍ ትግራዋይ ክፈልጦ ዘለዎ። ኣቦታትኩም ነዚ ስለ ዝፈልጡ እዮም ክንደይ ኣቦታትና ኣጽኒቶሞም ዘለዉ። ሓንቲ ጤል ወስዱ ሓደ ኤርትራዊ ቀትሉ። ምኽንያቱ ዋና እታ ጤል ሰላም ኣይህቦን እዩ ትግራዋይ። ፈልጡ እዮም። ሕጂ ኸዓ መሬት ኤርትራዊ ደቂስካስ ትግራዋይ ክትሓድር ኢልካ ትሓስብ ዓሻ ኢኻ። ግን ኣማውትና ብሉ ስለ ዘለዉ እዞም 28 ዓመት ኣብ ስርቅን ኣብ ምንዝርናን ዝነበሩ ጭፍራ ናይ ትግራይ ሕጂ ነዚ ህዝቢ እዚ ኸዓ ምስኪናይ ኣብ ዘይፈልጦ ነገር እትዎ ኣለዉ። በዚ ኣጋጣሚ ንህዝቢ ትግራይ ምናልባት እቶም ኣብ ማስ ሜድያ ትሰምዑ ልቢ ዘለዎ ተሎ ዝኾነ ትግራዋይ ናብ መቓብር ምስ ወያነ ክኸይድ እየ ዝበለ ናቱ ምርጫ እዩ። ኣብ ልእላዊ መሬት ብዛዕባ ክብርታት ናይ ኤርትራ ምዝንጣል ዘይምዝንጣል ወይ ከዓ ገለ እዚ ትግራዋይ ዓቕምኻ ኣይኮነን። ድሓር ብተፈጥሮ ናይ ፖለቲካ ኣምር እውን የብሉን ትግራዋይ። ፖለቲካ ፈልጥ እየ ዝብል ትግራዋይ ወላ ሓደ የብሉን። ናይ ፖለቲካ ሰባት ኣይኮኑን። ናይ ስራሕ ሰባት እውን ኣይኮኑን። ንሳቶም ናይ እከይ ግብሪ፣ ናይ ቅርሕንቲ፣ ናይ ሓሶት፣ ናይ ስርቂ፣ ናይ በለጽ፣ ናይ ስቕ ኢልካ ምምሓል፣ ምጥሓል፣ እዚ እዩ። ስለዚ ሕጂ ኣርቢጂ ዕጠቑ፣ ከላሽን ዕጠቑ፣ እዚ ገለ መለ፣ እዚ ንዓና ሕንቅል ሕንቅሊተይ እዩ። ወላ ብሕጂ ድውለድ ኤርትራስ ሕንቅል ሕንቅሊተይ ትግራዋይ። ንሕና መን ኢና ንፈልጥ ኢና፣ እንታወት ኢና ንፈልጥ ኢና፣ ደቂ መን ኢና ንፈልጥ ኢና። እዚ ኩሉ ግዜ፣ ኤርትራዊ ግን ኣብዚ ክንዝንግዖ ዘይብልና፣ እዚኦም ናብ መቃብር ዝኸዱ ዘለዉ ሓደ ሓደ ግዜ ኣብዚ ናይ ማስ ሜድያ ኣሎ። ንሕና ማስ ሜድያ ሕጂ ሓይሊ ኣለዎ ማስ ሜድያ። ሓይሉ ግን ከምቲ ናይ ባይታ ኣይኮነን። ዝኾነ ህዝቢ ኤርትራ ኣነ ከም ለወባይ ናይ ሎሚ ምሸት ሓደ ሓደ ግዜ ሲ ዋላ ኤርትራዊ ኩን እዝን እዝን ጉድለት ኣለዎ እንድሕር ኢሉካ ሓደ ሰብ ክላእ ንምንታይ ኢኻ ከምዚ ትብሎ? ንምንታይ ኢኻ ከምዚ ትብልዮ ኣይበሃልን። ዝኾነ ኣነ ዝብሎ ሓደ ሓደ ግዜ ከምኡ ኣለኹም ኤርትራውያን ክላእ እዚ ሄኖክ ጽልኢ ኣለዎ ንኽስቶ ከምዚ ኢልዎ ንኽስቶ ኢላቶ ድሕሪ 5 ወርሒ 6 ወርሒ ድሕሪ ዓመት 2 ዓመት ግን ኣብቲ ናትናይ ሓሳብ ትመፁ። ኣነ ንሰብ ከጸልም ኣይ ዝኾነ ይኹን ኤርትራዊ ድዩ ኣነ ትግራዋይ ጸጋጊነ መንነት ናይ ኤርትራ ክህቦ ይደሊ። ንኤርትራዊ ግን ድጋገ እንተሎ ተጋጊኻ ዝንቡዕ እንተሎ ዘንቢዕኻ ኣለኻ መዓራር ትብሎ። በቲ ዝዘንባዕክዎ ቅኒዕ እየ ተይልኒ ምስኻ ኣብዚ ናትና መስመር የለኻ። እዝን እዝን ጉድለት ኣለካ ክብሎ እዚ መሰለኝ። ነዚ ኣነ ሎሚ ዝተዛረብክዎ ወይ ሓደ ብጻየ ሓንቲ ብጻይተይ ዝተዛረበቶ ድሕሪ ዓመት 2 ዓመት ኦ መብራት ዝበለታ እስካ ሎሚ ኮይና ኣላ፣ ኦይ ሎሚ ሄኖክ ዝበላስ ከምዚ ኢሉ ኣሎ። ቅድም ሓደ ሰብ ክብል ከሎ ስለምንታይ ኢልካ ምሕሳብ የድሊ። ሕጂ ኣብ ውሽጥና ኩሉ ግዜ እዚ ሜድያታት ናትና መጀመርያ ኣነ ካብቲ ዝበልኩኹም ክንጅምር ከለና እዚ ሜድያታት ናትና ቅድም ተቐዳዲሞም ተጋሩ እዮም ኣብ ምልማስ ናትና ኣትዮም። ሕጂ እቲ ምልማስ ናትና እንታይ እዮም ገይሮሞ? ወዲ ሰብ ብተፈጥሮ ኣብ ረብሓ ዘድህብ ኣሎ። ንረብሓ ዘይፈልጥ ኣብ ረብሓ ክላቋመፅ ክቋማጣዕ ተፈጥሮኣዊ ባህሪ እዩ። ሰብ ብገንዘብ ዝነብር ዝመስሎ ሰብ ክቋማጣዕ ተፈጥሮኣዊ ባህሪ እዩ። ሰብ ክኽዕበት እየ ብገንዘብ ገለ ዝብል ተፈጥሮኣዊ ባህሪ እዩ። ኣብ ምንታይ እዮም ኣትዮም እዚኦም ማሕበር ለማኖ ትግራይ? ኣብዚ ሜድያታት ናትና ናይ ቢዝነስ፣ እዚ ዩቱብ ዝበሃል ላይክ ዲስላይክ፣ እዚ ፓልቶክ ዝበሃል ላይክ ዲስላይክ። ሕጂ እዚ እንታይ እዩ? ከክንዲ ገለ ኣስማት ኣሎ። ኣስማቱ ህግደፍ ሩም ክብሉ ክእሉ እዮም፣ ናቕፋ ደንደን ክብሉ ክእሉ እዮም፣ ደጀን ናትና ክብሉ እዮም፣ ገለ ክብሉ እዮም። እዚ ይኮነን ንዓና ሕጂ። ኩሉ ግዜ እቲ ሕብረተሰብ በሊሕ ክኸውን ኢኻ ትጽበ። ኣነ ካባኹም በሊሕ ኣይኮንኩን፣ ግን ቆብ ናይ ምባል ተኽእሎ ኣለኒ። መን እዩ? እንታይ እዩ? ካብ ብዙሕ ምስማዕ፣ ካብ ብዙሕ ምዝራብ ብዙሕ ምስማዕ ምስትብሃልካ ኣለካ። ኤርትራ ስለ ዝበለ ሰብ ስቕ ኢልካ ጠራዕራዕራዕ ኣይትብልን ኢኻ። እንታይ ደኣ? እንታይ እዩ ነይሩ ንኤርትራ? እዚ ሜድያ እዚ ናትና እንታይ ገጹ እዩ ዘሎ? ሎሚ እንታይ ተኻይዱ? ጽባሕ ኸ እንታይ ይካየድ ዘሎ? ናበይ ገጹ እዩ ዘሎ ኣንፈቱ? ሕጂ ኣብዚ ሶሻል ሜድያ ባህጊ ዘለዎ ሰብ ድግዕር የለን። ኣነ ብናተይ ኣነ ምስ ስራሕ ኣጻቢበ እምበር ወልፊ ናይ ሜድያ የብለይን። ክገርመኩም ሓደ ካብቶም ብወልፊ ናይ ሜድያ ደይግዘ የብለይን ወልፊ። ግን እንድሕር ንሓደ ነገር ኣቲኻዮ ብዛዕባ ሃገር ከዓ እንድሕር ኮይኑ ሃገራውነትካ ግድን ዋጋ ክፍለካ እዩ። ሃገራውነትካ ግድን ዋጋ። ኣነ ንመንግስቲ ደንጊፀ ግን ኣይኮንኩን። ዝገርመኩም ኣነ ኣካል ህዝቢ እየ፣ ንህዝቢ ክድንግፅ እየ። ኣነ ወዲ ኤርትራ እየ፣ ንኤርትራ ሃገረይ ከዓ ክድንግፀላ እየ። ኣነ ከቢረ ክነብር እንድሕር ኮይነ ክብርታት ናተይ ኣነ ድዕቁብ። ኣብ ክብርታት ናተይ፣ ኣብ መንነት ናተይ ሎቕመፅመፅ ክብል ዝረኣኽዎ ሰብ ግን ኣነ ኣይንሕፈን እዩ። ንኽብረ ኢለ፣ ንህላወ ኢለ። ሕጂ ኣብዚ እቶም ቁሩብ ስንፍ ዝበልና ኣተሓሳስባና እንታይ እቲ ጸገም? ኣብ ነንሕድሕድካ ምውቕቓስ። ኣነ ንሚሉ ክነቕፋ ክእል እየ። ንሚሉ ጉሒፈ ግን ኣነ ቻይናዊ ኣየትን እዩ። ክነቕፋ እየ ይደለኒ እምበር ንሚሉ ክጉሕፋ ግን ኣይግባእንን እያ። ንወልደ ሚካኤል እንድሕር ነቒፈ ኣነ ንወልደ ሚካኤል ስለ ዝነቐፍክዎ ግን ጉሒፈ ማለት ካብቲ ዘለዎ ጌጋታት ክእረም ዘይእረም እንድሕር ኮይኑ ወልደ ሚካኤል መጠንቀቕታ ትህቦ። ኣይጥንቀቕን እየ እንድሕር ወልደ ሚካኤል ሕጂ ኣይትቀየሙ፣ ግን ኤርትራዊ ምዃኑ እመኑ። ውዒሉ ሓዲሩ ኣብቲ ናቱ ቦታ ክመጽእ እዩ። ንወልደ ሚካኤል ጠቕላላ ግን ኣይትሕኸኩ። ጌጋታት ናቱ ኣረዳእዮ። ሎሚ ዝራእ፣ ጽባሕ ዝራእ፣ ማይ ምስ ወቕዐኻ ክወቅል እዩ። ምኽንያቱ እሱ ሎሚ ተረድኦን ጽባሕ ኣይተረድኦን፣ ድሕሪ ጽባሕ ግን ክርድኦ እዩ። እዚ ኤርትራዊ መንነት እዩ። ንዝደኸመኻ ዕጥቂ ዕጥቆ፣ ንዝኣበሰኻ ገስጾ። ገሲጽካዮ ማለት ግን መንነትካ ጉሒፍካዮ ማለት ኣይኮንካን። ናይ 24 ሰዓት ከምዚ ሓደ ሓደ ትገብርዎ፣ ቁልቁል ኣፍ ሰብ ትደፍኡ፣ ቁልቁል ኣፍ ሰብ ትገብሩ፣ እዚ ኤክስ ትህቡ፣ ከርእየካ እየ፣ ቁልቁል ኣፍካ ምፍጣርካ ከጽልኣካ እየ፣ ገለ መለ፣ እዚ ሃገራውነት ኣይኮነን። ኣነ ኤርትራዊ ምናልባት ኣጠቓቕማ እዚ ፌስቡክ ፍጹም ስጋብ ሕጂ ኣምር ዝበሃል ደየሚና ኣለና። 7 ዓመት፣ 8 ዓመት ገይሩ። ቁልቁል ኣፍካ ምድካእ ንመን ኢኻ ትጠቕሞ? ንኤርትራዊ ተጋጊ ኣርሞ፣ ተጋጊ ንቐፎ። ቁልቁል ኣፍካ ምድፋእ ግን ንስኻ ኢኻ ትደፍእ። ስእሊ ደፊእካ እንታይ ኢኻ ትረክብ? ጸሪፍካ እንታይ ኢኻ ክትረኽቦ? ኣርሞ እንድሕር ዝጋገ ኣሎ። መኣዝኑ ጠቕላላ ናብ ካልእ ተኾይኑ ኸዓ ንስኻ ከምዚ ኢኻ በሎ። ህዝብኻ ክፈልጦ ኣለዎ። ንኣብነት ብዙሓት ኣለዉ ንዓና ተመሲሎም ዝኣትዉ። መትከል ዝበሃል ግን ደይብሎም። መትከሎም እዚ ኢልካ ከተንብቦም ዘይትኽእል። ወይ ከዓ ንዓና ተመሲሎም ኣትዮም ካልእ መትከላት መርገፂ ዘለዎም ግን ኣብ መጨረሻ ውዒሎም ሓዲሮም፣ ውዒሎም ሓዲሮም ኣብቲ ሓቀኛ ሕብሮም ዝኸዱ ኣለዉ። ነዚኦም ሕጂ ንሕና እንድሕር ዘይተንብብ ኮንካ፣ ሎማዓንቲ ክስቶ ክምህር ውዒሉ፣ ክስቶ ክትምህር ውዒላ ኢልካ ኢድካ ኣጣሚርካ እንድሕር ከይድካ፣ መዐቀኒ ናይቲ ሃገር ናይቲ ህዝቢ ከምዚ ኢኻ ትዕቅቦ። ብዘይከውን ሰብ ክጠፍእ ኣይትደልዮን ኢኻ ናብ ሶሻል ሚድያ። የዋህነት ክህሉ ይኽእል እዩ፣ ግን መንእሰይ እንተኾይኑ ከንብብ ኣለዎ። መጽሓፍ ጥራይ ኣይኮንካን ተንብብ፣ ግን ዋላ ቃል ምንባብ ስምዓዮ፣ እንታይ እዩ ዝብል ዘሎ ኸዓ ኣንብቦ። ንኣብነት ቅዋም ዝብል ኣብ ኤርትራ ኣሎ። ንኤርትራ ዘይፈልጣ ብዛዕባ ቅዋም ክነድፈላ ይኽእል እዩ። ቅዋም ንህዝቢ እዩ ዝጠቅም። ቅዋም ንህዝቢ ኢሉ ዝጋደል ዘሎ ኸዓ እዩ ዘጽድቖ። ቅዋም ኣብ ዝነበርካ ነርካ ቅዋም ጽደቕ ኢልካ፣ እዚ እንታይ እምባጋሮ ምትካል ማለት እዩ። ቅዋም ኣሎ ድዩ ኣብ ኤርትራ? ኣይፈልጥን እዩ። እንታይ ደኣ እዚ ብኮ እዚ ተጠቒምናስ ነዚ መንግስቲ እዚ ክንዕንዎ ንኽእል ኢና። እዚ ብኮ እዚ ተጠቒምና ነዚ መንእሰይ እዚ ኣእምሮኡ ክነስሕቶ ንኽእል ኢና። ኣብ ኤርትራ ናይ ዝኾነ ይኹን ናይ ፖለቲካ ሽግር ኣለኒ ኢሉ ዝወፀ ኤርትራዊ የለን። እዚ ክንስሕቶ ዘይብልና፣ ንኽንነብር ቀሽና ሓሲና፣ ተጋዳላይ ሓስዩ፣ ወታደር ሓስዩ፣ ወላ ታራ ሓስዩ፣ ወላ ጳጳስ ሓስዩ ንኽነብር እዩ። ሕጂ ናይ ምንባር ሕቶ እዩ። ናይ ፖለቲካ ሽግር ኣለኒ ዝብል ግን የለን። ሓደ ንሕና ይንፈልጦ ኢና ናይ ፖለቲካ ናጽነት ረኺብና፣ ድሕሪ ናጽነት ከኣ ቁሩብ ዓይንና ኣንቁሒና፣ ድሕሪ ከኣ ወራር መጺኡ ከኣ ኣብ ልኡላውነት ምዕቃብ ከኣ ተዋፊርና። ድሕሪኡ ዝሑል ኲናት መጺኡ፣ ድሕሪኡ ሁማን ትራፊኪንግ ከኣ ተጀሚሩ። እዚአን ኢና ንሕና ንለውጢ ኢና መጺና። ለውጢ ደምጽእ ግን ኣብ ህይወቱ ቅድም እንታይ ሓወይ ሓብተይ ክበሃል ኣሎ ኤርትራዊ። ንዝጋገ እናኣረመ ክኸይድ ኣለዎ። ንዝጋገ እንድሕር ትም ኢልካ ደድሕሪኡ ትጎዪ ኮንካ፣ ሕጂ መንግስቲ ከምዚ ክገብር ኣለዎ፣ ከምዚ ክገብር ኣለዎ፣ እዚ ዓብዩ፣ እዚ ጥሮታ ክወፅእ ኣለዎ፣ እዚ ኣትዩ፣ እዚ፣ ኖ። መን ኢኻ ንስኻ በሎ ቅድም። ከምኡ የድልየና ድዩ እዚ ሰዓት እዚ? ንዓና ኣብዚ ኤርትራውያንስ የድልየና ድዩ ኣብዚ? ሓደ ሜድያ ንኽጻረፍ ኢሉ ኣይኮነን ዝኣቱ። ሓደ ሜድያ ንኻልእ ዕላምኡ ኢሉ ኣይኮነን ዝኸፍት። እንድሕር ኤርትራዊ ናይ ብሓቂ እቲ ሜድያ ኮይኑ ቅድም እንታይ ይገብር ኣሎ? ሓድነት ህዝቢ ኤርትራ እዩ ቅድም ከኽብር ዘሎ። ህዝቢ ኤርትራ ሓድነቱ ከኽብር ከኣ ለይትን ቀትርን ብዛዕባ ኤርትራ ክኸውን ኣሎ ትርግታ ልቡ መንፈሱ። ነዚ ህዝቢ እዚ ከኣ ንስኻ ኣለካ። ኣነ 20 ኣልዮም፣ 30 ሰብ ኣልዮም፣ 50 ሰብ ኣልዮም፣ ኣነ እቲ ክዝራእ ዝኽእል ጥራይ ክዘርኦ ኣለኒ። ሎሚ እንተዘይወቐለ ጽባሕ ክወቅል ኣለዎ። እንኮ ምርጫና ዘይኮነ ግን ዕጫና ሓድነትና ክነትርር ጥራይ እዩ። ሓደ ኣካል ክንከውን እዩ ዘለና። ሓደ ኣካል ክንከውን እንተለና ግን ንዝናተጋግየ ንሰብ ምስኡ ኣይትጸድፍን ኢኻ። ምስ ተጋግየ ተጋጊኻ በሎ። ኣይተኣረመን ግደፎ። ኣይትጽላኣዮ ግን፣ ኣይተጽድፎ ግን፣ ግደፎ። ውዒሉ ሓዲሩ ክመጽእ እዩ። ንስኻ ጥራይ ብሰናይ ጠባይ ሓዞ። ሓንሳእ ግን ግደፍ ትብሎ። ካልእ ዕላማ እንተለዎ ተጠንቀቖ። ግደፍ፣ ግደፍ። ሕጂ ኣነ ከምኡ ድሕር ኣይብልን እየ። ካልእ ኣጀንዳ ዘለዎ እንድሕር ኮይኑ፣ ሎማዓንቲ ምሳይ ውዒልካ፣ ምሳይ ሓዲርካ፣ ሎማዓንቲ ምሳይ ተዛሪብካ፣ ከምኡ ዝበሃል ምሳይ ኣይሰርሕን። እዝን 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 ጌጋ ኣለካ። እዚ ጌጋ እዚ ግን ኣርሞ እንድሕር ኢለ፣ ኖ፣ ንምንታይ ኢኻ ሄኖክ ከምዚ ትብሎ? እዚ ጅግና እዩ፣ እዚ መዳሪ እዩ፣ እዚ ተዛረብ ኣይኮነን። ቅድም ኣንብቦ። ውልቃዊ ጽልኢ ዝጸልኦ ሰብ የብለይን ኣነ። ብሃገረይ ንህዝበይን ዝመጸኒ ግን በፍንጫይ ክሃርመኒ ከማን ይቐለኒ። ምኽንያቱ እዛ ሃገር እዚኣ ብሉጻን ሕሩያን ተኸፊሎምላ ስጋዕ ሕጂ ከኣ ራእሲ ክፈል ኣሎ። እዚ ታሪኽ ንሰርሖ ዘለና ታሪኽ ናይ ትግራይ ተጓሒፉ ዘሎ ታሪኽ ናይ መን ድዩ? ታሪኽ ኣቦታትና እኮ። ስለዚ ነዞም ከምዚኦም ዝገብሩ ዘለዉ ኣቦታትና ብቕንዕና ከኣ ንሕና ነዛ ሃገር እዚኣ እጃምና ክነበርክት ኣለና። ተኸፊልና ዘይኮነ ክንክፈል ኢልና ዘይኮናስ ወፃኢ እናውፃእኻ ነዛ ሃገር እዚኣ። ሰብ ከብዱ ብጥርቁዑ ክዳኑ ብዝባኑ ነዛ ሃገር እዚኣ ዋጋ ተኸፊላስ ኣብዚ መፂኻ ኣብ ረብሓ ክትዋፈር። ኖ። ቀዳማይ ወያነ ዝተጠቐመልና ኸዓ እዘን ሜድያታት ናትና ኣብ ረብሓ እዮም ተዋፊረን ዘለዋ። ኣብ ረብሓ። ኣነ ክስቶን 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 ምበልኩም፣ እቶም ናይ ረብሓ፣ እተን ናይ ንግዲ። ዋላ እንተ ነጊረኩም ግን ኣይትፈልጥዎን ኢኹም። ክላእ ሄኖክስ ጸሊእዎም እዩ፣ ሄኖክስ ከምዚ ኢልዎም። ከምኡ ኣይኮንኩን ግን፣ ብዛዕባ ሃገር ከም ዘይብለን ግን እፈልጥ እየ። ብዛዕባ ሃገር ዝበሃል ዘይኮነስ ብዛዕባ ረብሐአን ጥራይ። ኣታዊ ናተን ካብ ካዕበታ ተቃዋሚ ድዩ ኣይግድሸን፣ ደጋፊ ድዩ ኣይግድሸን፣ ጥራይ ነቲ ሰብ ክስሕብ ዝኽእል፣ ኣእምሮኡ ክጠዊ ዝኽእል ሓደ ወያነ ኢልካ እንድሕር ጸርፊ ጸሪፍካ ንወያነ ስለ ዝጸረፈ ኢልካ ኢልካ ኣይኮነን። ኖ። እቲ ሰብ ግን መን እዩ? ራይ ወያነ ጸላኢና ይጽረፎ። ስለ ዝጸረፎ ጥራይ ግን መትከል ናቱ ከ እንታይ ይመስል? ሎሚ ፈለጥካያን ጽባሕ ትፈልጦ። ምስ ፈለጥካ ኢልካ ትገድፎ ስኻ። እንታይ ኣለካ ምስኡ ትጎይ? ተደጋጋሚ ግደፍ እንዳበለካ ሰብ፣ ኖ፣ ንስኻ ትጋገ ኣለኻ፣ ነዚ ሰብ እዚ ከምዚ እዩ፣ እዚ ሰብ እዚ ከምዚ እዩ፣ እጃሙ ደበርከተ እዩ። ኖ። ንወያነ ዝጸርፍ ዋላ ውልቃዊ ጽልኢ ዘለዎ ሰብ ክኸውን ይኽእል እዩ። ውልቃዊ ጽልኢ ስለ ዘለዎ ግን ኣብ ኤርትራ ዘለዎ ኣረኣእያ እንታይ ይመስል እንድሕር ዘይትምዝምዝ ኮንካ፣ ስቕ ኢልካ ኢኻ ሶሻል ሜድያ ትከታተል ዘለኻ መሕለፊ ግዜ ማለት እዩ። ሕጂ ንሶሻል ሜድያ ከዓ 30 ካብ ሚእቲ ክንጥቀመሉ እንድሕር ኮይና፣ ሎሚ እንታይ ተዘሪቡ፣ ሎሚ እንታይ ተገይሩ፣ ናበይ ገጽና ኢና ክንኸይድ ዘለና? ብዛዕባ ናይ ሶሻል ሜድያ ጥራይ ግደፍዎ፣ እቲ ናይ ውሽጢ ሃገር። ናይ ውሽጢ ሃገር ኣቦታት ኣለዉ፣ ኣርካናት ገድሊ ኣለዉ። ኣርካናት ኣለዉ፣ ጠሚና ጸሚእና ዓሪቕና ዘይብሉ። ተምሳል ናይ ሃዋርያ ዘለዎም ኣብኡ ግደፍዎ፣ ኣብኡ ኢድ የብልና ንሕና። ንሕና ከም ሃገር ከም ህዝቢ ግን ኮሚኒቲ ናትና ክድልድል ኣለዎ። ኣብዚ እቲ ህዝብና እንድሕር ናዕቢ ዝፈጥር ኮይኑ በዚ ናይ ኣውራጃ በዚ ናይ ቀቢላ ገለመለ፣ እዚ ሕጂ እንታይ ስራሕ ናይ ወያነ ዘርእዎ ኣለዉ ማለት እንድሕር ወቂሉ እዩ ሕጂ ዝጸገም። ከይወቁል ሕጂ እንታይ እዩ ብስሩ ሄኖክ ከምዚ ገይሩ ንኣውራጃ ጸሊኡ ሄኖክ ንምንታይ እዩ ክበቁል ስለ ዘይደለኹ እየ። ኣውራጃ እንተበቂሉ ሳዕቤኑ ከቢድ እዩ። ዓድዋዊ እንተበቂሉ ሳዕቤኑ ከቢድ እዩ። ስለምንታይ እዩ ዝመጽእ ዘሎ? ኣብ ኤርትራ ዘይተረኣየ ኣብዚ ሕጂ እንድሕር ዝረአ ኣሎ፣ ወቅል ኣሎ። ምኽንያቱ መን እዩ ዝዘርኦ ዘሎ? ብድሕሪት ዘሎ ሕጂ ክተንብቦ ኣለካ። ሓንሳብ እንድሕር ተላዒሉ፣ ስለምንታይ ኣምሓሩን ኦሮሞን 100 ዓመት፣ 200 ዓመት ተባኢሶም ዘይፈልጡ ሕጂ ይበኣሱ ኣለዉ? ኣብ ኢትዮጵያ ውሽጢ ቤተክርስትያን ነዲዱ ዘይፈልጥ ስለምንታይ ይነድድ ኣሎ? መስጊድ ነዲዱ ዘይፈልጥ ስለምንታይ? ወያነ ዝዘርኦ እዩ። እዚ ሕጂ ብዓሌትን ብቀቢላን ብዘርኦ እዚ ጭፍራ ቁንጮ ወያነ፣ እዚ ሕጂ ዝበቁል ዘሎ ኣብ ኢትዮጵያ ማለት። ከምኡ ከይበቁል ከዓ ንሕና እዚ ሶሻል ሜድያ ክንጉስጉሰሉ ኣለና። ኣብዚ ሶሻል ሜድያ ከዓ ብቕንዕና ክንመሃር ኣለና። ክንመሃርን ክንምህርን ድሕር ኮይና ከዓ እዚ ንክስቶ ፈትየዮ፣ እዚ ንክስቶ። ኣነ ብሃገራዊ መንነት ዝጸልኦ ሰብ የብለይን። ብሃገራዊ መንነት ዝጸልኦ ሰብ የብለይን ብምንም ተኣምር። ተደልዩ ተቃወምኩም፣ ተደልዩ ደገፍኩም። ሓወይ ሓወይ፣ ሓብተይ ሓብተይ። ናይ ኣረኣእያ ፍልልይ ክህልወና ኸእል፣ ናይ ዕላማ ፍልልይ ክህልወና ኸእል። ብሃገራዊ መንነት ግን ልዕሊ ኤርትራዊ፣ ጃፓናዊ፣ ትግራዋይ፣ ኣምሓራይ፣ የመናዊ ንዓይ ኣይቀርበንን። ልዕሊ ኤርትራዊ መንነት፣ ንኤርትራዊ መንነተይ ከ ኣነ ደው ዝብል ዘለኹ። እንድሕር ንኤርትራዊ መንነተይ ኮይንካ ሓወይ ከኽብር ኣለኒ፣ ሓብተይ ከ ከኽብር ኣለኒ፣ ታሪኸይ ከኽብር ኣለኒ። ኣየኽብሮን እየ ታሪኸይ ዝብል ሰብ ተሎ ንሱ እዩ ዝገዶ። ናይ እንዳመን ዳ ኣጣበቕ ኣሎ። ታሪኽ ዞባ ግንባር ናይ ሸፋቲ እንተ ኢልና ሓደ ኤርትራዊ እየ ክብል ኣይገርም። ስለዚ ስሞ ኤርትራዊ ኣይኮነን። እዩ እንድሕር ኢልዎ፣ መዓ ንስኻ ትጋገ ኣለኻ። ምናልባት ሰብ ተጋጊ ክኸውን፣ ስም ተጋጊ ክኸውን ይኽእል። ወያነ ክብል ህዝባዊ ግንባር ክብል ይኸውን፣ ደርጊ ክብል ህዝባዊ ግንባር ክብል ይኸውን። ስለዚ ስም ተጋጊኻ ኣለኻ ክብሎ ይደልን። ሕጂ ኣብዚ ኩሉ ግዜ ንሕና ከም ኤርትራውያን ኩሉ ሰብ ጉድለት ኣለዎ ነና። ጉድለትና ኣሪምና ግን ኣብቲ መጀመርያ ንዓና ነቕ ዘይብል መገዲ ባቡር ክንጓዓዝ እንድሕር ኮይንና፣ ከም ሃገር ክንህሉ እንድሕር ኮይንና፣ ከም ህዝቢ እውን ክንህሉ እንድሕር ኮይንና ኣባና እዩ ዝምርኮስ። ህዝቢ ኤርትራ ጽኑዕ ክትከውን ኣለካ እንድሕር ኢለ ኣነ ክጸንዕ ኣለና ንቕድም። ህዝቢ ኤርትራ ኣብ ዕላማኻ ጽኑዕ ክትኮን ኣለካ። ኣብቲ ዕላማ ክህሉ ኣለና። ህዝቢ ኤርትራ ኣብቲ መትከል ከም ናይ ቀደም ክህሉ ኣሎ። ኣብቲ ናይ ቀደም መትከል ክህሉ ኣለኒ። ብረብሓ፣ ብሎቕመጽመጽ፣ ብዓደይ ዓደይ ኣነ ሰብ ክፈላለ የብለይ። ኣብኡ ክህሉ ኣለኒ ቅድም ኣነ። ሕጂ ህግደፍ፣ ብዛዕባ ህግደፍ፣ ህግደፍ ኢሎም ዝፈላለዩ ሰባት ኣለዉ። ዋላ እቶም ሃገራውያን ይብለኩም። ንቤት ጽሕፈት ህግደፍ ኢሎም ዘይፈልጡ ሓንቲ ካርድ ኣላ፣ ነታ ካርድ ከማን የብሎም ኣባልነት፣ ምኽንያቱ ገንዘብ ይኽፈላ እዩ። ብምንታይ ዳ እዮም? ኣብ ገዛ ተዓጺኻ ህግደፍ ትመስል። ንስኻ ሕሉፍ ኮንካ ነቲ ሓደ ኸኣ ተወንጅሎ። እዚ ሕጂ እቲ ምልክት ናይ ጸላኢ፣ እቲ ምልክት ናይ ስንፍና። ንስኻ ኤርትራዊ ኢኻ፣ እሱ ኤርትራዊ። ንስኻ ተጋጊኻ ተኣረም፣ እሱ ተጋጊ ክእረም ኣሎ። እዛ ሃገር ናይ መን እያ? ናይ ሓባር። ኣነ እኮ ክንዲዚኣ ትኸውን እያ እንዳ ኣቦ ዕና ዘላትኒ። ኣነ ግን ንኤርትራ ብምልእታ ክሓልየላ ኣለኒ። በርከ እሶም እንተልዮም እየ ኣነ ክህሉ ዝኽእል፣ እሶም እንተማዕቢሎም እየ ኣነ ክምዕብል ዝኽእል፣ ንሶም እንተሓሊፍሎም እየ ኣነ ክሓልፈለይ ዝኽእል። ዕና እንዳቦይ ሰማይ ጠቀስ ዋላ ሰብ እንድሕር ሰሪሐያ ይዕንዋ፣ እንድሕር እቲ ህዝቢ ደየሎ ኮይኑ። ምክንያቱ ከም ቀደሞም ክመፅኦም ወራር ወያነ ክመፅእ፣ ወራር ደርጊ ክመፅእ፣ ዋላ ግን ክትዓኑ እየ። ናይ በይነይ ክሓስብ የብለይና። ናይ መን ዳ? ናይ ኩሉ ህዝቢ ኤርትራ። ብዛዕባ መንነት እየ ዝሓስብ። ሃገራዊ መንነት ናተይ ከኽብሮ ኣለኒ፣ ዋጋ ከኸፍለሉ ኣለኒ፣ ዋላ ሰብ ይፅላኣኒ፣ ዋላ ሰብ ይፅረፈኒ፣ ንሃገራዊ መንነተይ። እስከ እንኮ ምርጫ እዩ ስለ ዘይኮነስ ዕጫ እዩ። ካብኡ ኣማራፂ ስለ ዘይብሉ። ኣብዚ ንሕና ነጋግዮ ዘለና ግን ነቲ ሓደ ምዝላፍ፣ ነቲ ሓደ ምፅራፍ፣ ነቲ ሓደ ምዝላፍ፣ ነቲ ሓደ ቁልቁል ኣፍ ምድፋእ፣ ነቲ ሓደ ገለ፣ እዚ ምልክታት ናይ ስዕረት፣ እዚ ምልክታት ናይ ስንፍና። ነፍሲ ወከፍ ትጋገ ኣለኻ ምባል ግን ሕፍር ኣይትበሉ። ድሕር ትጋገ ወሳ ኣንፈትካ ስዒርካ። እዚ ኩሉ ዘምፅእ ዘሎ ከዓ እንታይ ረብሓታት እዩ። እዚ ኩሉ ከዓ መን ይምፅኦ እንዲሕኩም ወያነ እዩ ዝዘርኦ። ሕጂ እቶም ህዝቢ እየ ዝብለዎ። ደሓን እቶም ኣብ ሜድያ ዘለና ቀስ ኢሉ ግዜ ባዕሉ መምህር እዩ። መን እዩ ቅኑዕ፣ መን እዩ ኣይቅኑዕ፣ መን እዩ ናይ ረብሓ፣ መን እዩ ኣይ ናይ ረብሓን ክትፈልጡ እዮም እቲ ግዜ። ባዕሉ እቲ ግዜ ክምልሶ እዩ። እቶም ፎሎወር ትበሃል ወይ ኦድየንስ ትበሃል ዝኾነ ኤርትራዊ መትከል ዘለዎ፣ ንኤርትራ ዘፍቅር፣ ንኤርትራ ዝሓሊ ዝኾነ ይኹን ኤርትራዊ ኣብ ጎኑ ኩኑ፣ ኣብ ጎና ኩኑ ጓል ተኾይና። እዚ ንምንታይ እዩ? ሕጂ ሓድነት እንድሕር ኣሎ ጸላኢ ኣይኮነን። ምክንያቱ እዚኦም 10 ሰብ እዮም፣ እዚኦም 10 ሰብ እዮም ወይ 10 ብሄር እዮም እዚኦም። ከምዚኣ ኢሎም ድሕር ተላጊቦም ነዚኦም ዝዓልዎም የለን። በበይንና እንተኾይንና ግን ጸላኢ ልክዕ ከምዚኣ ገብረና። እዚኣ ከይንኸውን ሕጂ ኣብ ሓደ ክንመስል ኣለና። እዚ እቲ ምልክታት ዓወት እዩ። እዚ እቲ ምልክታት ናይ ብልጽግና እዩ ማለት እዩ፣ ወይ ከዓ እቲ ምልክት ናይ ንቕሓት እዩ። ካብኡ ሓለፈ ተረፈ ግን ሕጂ ምናልባት ወያነ ከምዚ ከይገብሩና፣ ወያነ፣ እዚ ወያነ ኣብ መቃብር ኣትዩ ስለምንታይ ኢና ንልዕሎ እንድሕር ኢልኩም፣ ኩሉ ግዜ ኣነ ምስ ምዉት ኣይትዛረብ ኢኻ ኢለስ ገዲፈ እየ ነይረ። ምስ ምዉት ኣይትዛረብ ንምንታይ እንድሕር ኢልኩም፣ ሕጂ ድሕሪ እዚ ኢንተርቪው ናይ ክቡር ፕረዚደንት ኢሳያስ ኣፈወርቂ ዝመፀ ቆቆሪፅካ ኣምፂኻ እቲ ሓደ ከምዚ ትብል፣ እቲ ከምዚ ትብል፣ እዞም ተጋሩ እዮም። ሓደ ትግራዋይ መን እዩ ክፈልጥ ኣለዎ። ንክፈልጡ ትግራይ እየ ደምፅየ እዚ። ተጋሩስ መን እዮም ክፈልጡ ኣለዎም። ታሪኾም ታሪኽና እምበር ታሪኽ የብሎም። ብቕልፅምና ኣብ ኣራት ኪሎ ኣብፂሕናዮም፣ ብቕልፅምና ከዓ ንሽረ መሊስናዮም። ትግራዋይ ቅልፅም ኣለኒ ንብል ንሽረ ይውግእ። ሕጂ ንዓድዋ ኸይድ፣ ንኣዲስ ኣበባ ኸይድ። ቅልፅም ኣለኒ ኢሉ እስኪ ንኦሮሞ ኸይድ። ሕጂ ትግራዋይ ስረ እንተለዎ፣ ትግራዋይ ጅግና እንተኾይኑ፣ ኣብዚኣ እስኪ ኣርእየኒ ትግራዋይ ጅግንነትካ። ሳላና ኣብቲ ድብፃሕ ኣብፂሕናኩም፣ ዓቕሊ ምግባር ኣቢኹም፣ ጠባይ ምግባር ኣቢኹም፣ ሰላም ምግባር ኣቢኹም። ንሰላም ዘይገብር ከዓ ንሕና ከዓ እታ ዘይተናሓሲ በትሪ ከዓ ትፈልጥዋ ኢኹም ናይ ህዝባዊ ግንባር። ካብ ሱሩ ሓኺካ ምጉሓፍ እያ። ካብታ ኣራት ኪሎ ካብ ሱርኩም ሕኹኽ ኣቢልና ትግራዋይ ዘይብላ ሓፍ ኣቢልና ንመቐለ። ያላ። እዚ ታሪኽና እዩ። ነዚ ታሪኽ እዚ ዝፈልጥ ትግራዋይ የለን። ዘይትፈልጥ ተኾንካ ግን ፍለጥ ሕጂ። ትግራዋይ ኣብ ልዕሊ ህዝቢ ኤርትራ ጸብለልትነት ኣለኒ ወይ ከምዚ ኣለኒ ወይ ከምዚ ኣለኒ ትብል ተኾንካ ክትፈልጦ ስለ ዘለካ እያ። ንሕና መን ኢና፣ ንስኻ መን ኢኻ፣ እቲ ታሪኽ ናትካ ከ እንታይ ይመስል ንምፍላጥ ኢለ እየ ነዚ ሕጂ። ስለዚ ተጋሩ እዚኦም ግን እንታይ ኣላቶም ተኣከይ ግብሪ ኣብዚ ሶሻል ሚድያ ንዓና ተመሲሎም ነቲ ሓደ ፈታዊ ግበሮ፣ ንሄኖክ ሰዓቢ ኩን፣ ንዓና ገለ ኩን፣ ንዓና ብዙሓት ኣለኹም ኣብዚ ቪውስ ትርእዩ። ስለምንታይ ንዓይ ትጸልኡኒ? ዓሸሽ ኢኹም። ኣነ ንዓኹም ኣይጸላእኩም። እንታይ ኢኹም ትጸልኡ? ኣብዚ መጺኹም ኣይመጺኹም ትጎድለኒ ኣሎ የብለይ። ኣነ ናይ ቢዝነስ ሰብ ኣይኮንኩን። ኣነ ገንዘብ ከፊለ ዓቕመይ ከበርክት ዝደሊ፣ እጃመይ ከበርክት ዝደሊ፣ ንሃገረይ ዘፍቅር፣ ንህዝበይ ዘፍቅር ሰብ እየ። ገንዘብ ክኣሪ ኢለ ኣብ ሶሻል ሚድያ መፅእ ኣይፈልጥን እየ። ወልፊ ሶሻል ሚድያ የብለይ። ብሃገረይ ግን ሕጂ እውን ኣለኹ፣ ፅባሕ እውን ኣለኹ፣ ስጋብ ጎምሃሎ ኣለኹ። እዚ ፈፃሚ እምበር ጀማሪ ከም ዘይኮንኩ ቀደም እዩ ዝተዛረብኩ፣ ሕጂ እውን ኣለኹ። እዚ መትከል ናተይ። ኣብ መትከለይ ምፅናዕ ከዓ እቲ መጀመርያ መሰረታዊ ዕላማታት ምዃኑ ስለ ዝፈልጥ፣ ኣብ መትከሉ ዝፀንዐ ሕብረተሰብ ከዓ ዕዉት እዩ። ኩላህና ህዝቢ ኤርትራ ከዓ ኣብዚ ካብ ተሓቢእኻ ትሓሚ፣ ካብ ተሓቢእኻ ትዛረብ፣ እዚ ባህሪ ናይ ምንታይ? ኣይናትና ባህሪ እዩ። ኣነ ጉድለት ኣለኒ፣ ነቐፌታ፣ ነፍሰ ነቐፌታ ኣለኒ። ክትነቕፉኒ ኣለኩም፣ ልሕፅሕፅ ክተብሉኒ። ነቒፎምኒ ኢለ ዝኹሪ ሰብ እንድሕር ኮይኑ ዓሻ እዩ። ንኣብነት ክቡር ፕረዚደንት ኢሳያስ ኣፈወርቅስ ከምዚ ጉድለት ኣሎ፣ ከምዚ ጉድለት ኣሎ፣ ከምዚ ካልእ መሲልኩም ትዛረቡ ገለመለ ኣለኹም ሓደ ሓደ። ዓሸሽ ኢኹም። ፋክት፣ እታ ሃገር እዝን እዝን ጉድለት ኣሎ። የስ፣ እዝን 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 ጉድለት ኣሎ። እዚ ጉድለት እዚ ግን ብከምዚ ክንከይድ ኣይንኽእልን ኢና እንድሕር ኢሉሲ፣ ንምንታይ ነዚ ተዛሪቡ? ሓቢእዎ ክኸይድ የለን። ሓባ ፈውሲ፣ ሓባ ቆስሊ ዝበሃል ኣሎ። ሓባ ቆስሉስ ሓባ ፈውሲ። ዓሸሽ ኢኹም። ነቐፌታ፣ ነብሰ ነቐፌታ፣ እቲ ሓደ መጀመርያ መትኒ ናይ ህዝባዊ ግንባር። ሓይሊ ናይ ህዝባዊ ግንባር እዩ። ኣብ ኤርትራ ዘይተገብረ ገይረ ኣይብል፣ ዘይተሰርሐ ሰሪሐ ኣይብል። እዚ ኣይተሰርሐን ክስራሕ ኣለዎ፣ እዚ ኣይማዕበለን ክምዕብል ኣለዎ፣ እዚ ኣይተገብረን ክግበር ኣለዎ። ግን እዚ ሓደ ካብቲ መሰረታዊ ዕላማታት ናይ ህዝባዊ ግንባር። ኣብዚ መደብና ንምንታይ ነቐፌታ፣ ነብሰ ነቐፌታ ካብ ኣቦታትና ዝወረስናዮ ነቐፌታ ንምንታይ? ሄኖክ ክጋገ ተፈጥሮኣዊ ባህሪ እዩ። ብዛዕባ ኣብ ሃገርን ሃገራውነትን ግን ንኹላና ማዕረ፣ ጓል ይኹን ወዲ፣ ሓያል እንድሕር ክትከውን ኮንካ ኣብ ፍቕሪ እመን፣ ኣብ ፍቕሪ መንነትካ ግን እመን። ዝኾነ ኤርትራዊ ክጋገ ክእል እዩ። እቶም ጠቕላላ ዝተጋገዩ፣ ጡባት ኣዲኦም ዝቆረፁ፣ ጣጥባት ኣዲኦም ዝሸጡ፣ ኣስማት ኣዲኦም ዝበልዑ ክምለሱ ኢልኩም ኣይትሕሰቡ። ዋላ ጥዑም ዘረባ ተተዛረቡ፣ ሩማይ ሎሚ ዶ ኾን እብሉ፣ ሎሚ ዶ ኾን ክንዕወት መሲላ፣ እንታይ ትመስል ኣላ ኣብ ኤርትራ? እዛኖም ኣጸልዮም እዮም ሕጂ ነዚኣ ዓላማ ናቶም። ለንቅነ ትዛረቡ ከኒኹም ናይ ሓደ ቅድሚ ሕጂ ዝተዛረብናሉ ስሙ ክጠቕሶ ኣይደልን እየ። ቅድሚ ሕጂ ቅድሚ 2 ዓመት ዓመት ዝነገርኩም ሕጂ ሓድሽ ተረዲኡ። ዋ ሄኖክ ከምዚ ብሎ ነይሩ እዩ፣ ሄኖክ ከምዚ ኢልዎ እዩ፣ ገለምታት ገለገለ። ኣነ መትከል ናቱ ለቕመፅመፅ ዝብል እንድሕር ኮይኑ ዋላ እኳ 40 ዓመት ተጋዲለ እንተኢልና ንሱ ይከይድ። ናተይ መርገፂ እዩ። ለቑማፅ እንድሕር ኮይኑ ለቑማፅ እዩ። ንምንታይ ዳ ምስኡ ነርካ? ቀልጢፈ ክፈልጦ ይክእል እያ። ስጋብ ዝፈልጦ እንድሕር ኮይነ እንድሕር ፈሊጠ ግን ስቶፕ። ለቑመፅመፅ እዚ ናትካ ነቦኻ ነዲኻ ተጠቐመሉ ክብሎ ክእል እያ ንዝኾነ ሰብ። ስለዚ ሕጂ ኣብ ከምዚ ቀልጢፍካ ምንባብ ኣሎ፣ ቀልጢፍካ ዘይምንባብ ኣሎ፣ ቀልጢፍካ ምፍላጥ ኣሎ፣ ዘይምፍላጥ ኣሎ። ኣብ ተፈጥሮኣዊ ባህሪ ግን ኩላህና ብቕንዕና ነዛ ሃገር እዚኣ ዝጠቅም፣ ነዚ ህዝቢ እዚ ዝጠቅም፣ ከይትጋገዩ ከይትዝንግዑ። ሃገር ሃገረ መንግስቲ ይኮነት፣ ሃገረ ሃገረ ህዝቢ እያ። እዚ ህዝቢ እዚ ከዓ ሓድነቱ እንድሕር ኣትሪሩ ጥራይ ክነብር፣ ሓድነቱን ቅልፅሙን እንተትሪሩ እዩ ክነብር ዝኽእል፣ ኣብ ውሽጥን ኣብ ወፃእን ዘሎ። ሎቕማፅን ተበላፅን እንድሕር ኮይኑ ኣይትረኽብዎን ኢኹም ዝኽብሩ መንነት እዚ። ሎቕማፅን ሰራቕን ኣይትረኽቦን ኢኻ መንነትካ። 50,000 ክፈለሉ፣ 100,000 ክፈለሉ እንድሕር ዘይትዕቅቦ ኮንካ ሃገራዊ መንነትካ የለኻን። ብሕጂ ኣትሒዝካ ወይ የመናዊ የብል ወይ ጃፓናዊ የብል ኣይትረኽቦን ኢኻ። መንነትካን ታሪክካን ምዕቃብ ግን ናይ ነፍሲ ወከፍ ኤርትራዊ ሓላፍነት ንርእሱ ክጠቕሞ እዩ። ንርእስኻ ክጠቕመካ ኻ እዚ ሃገር እዚኣ እዚ መንግስቲ እዚ ብዕጩ ኣይትረትዐን። እዚ መንግስቲ እዚ ነዚ ህዝቢ እዚ ኢሉ እንድሕር ፅዕር ኮይኑ ህዝቢ ኤርትራ ኻ እጃምካ ከተበርክተሉ ኣለካ። ህዝቢ ኤርትራ ሓላይ ናይ ሃገር ክትከውን ኣለካ። ህዝቢ ኤርትራ ሓላይ ናይቲ ህዝቢ ክትከውን ኣለካ። ከምኡ እንተዘይጌርካ ኣይትህሉን ኢኻ። ክትህሉ ግን ሓድነትካ ኣትርፍ። ንመንግስቲ ዝግደፍ ኣይኮነን ብዛዕባ ፍቕሪ ህዝቢ። መንግስቲ ብበትሪ ኣይኮነን ንዓ ተፋቐር ጥራሕ ዝብለካ። ኣብ ደገ እንድሕር ወፂኻ ብድሕሸካ ሰፊርካ ብኣውራጃ ብዓሌት ብሃይማኖት እንድሕር ትመቃቐል ኮንካ እንታይ ክገብር እዩ እቲ መንግስቲ? ደድሕሪኻ ከይዱ ንዓ ከምዚ ትግበር ክብለካ? ኖ፣ እጃምና ከበርክተና ብዛዕባ ሃገር ግን እዚ ኣየዋፃናን ክንብል ግን ናይ ነፍሲ ወከፍ ሓላፍነት እሞ ብዛዕባ እቲ ናይ ወያነ ኣብ መቃብር ዝኣተው እዮም። መቃብሮም ከዓ ባዕልና ኢና ሰሪሕናዮ። ኣብ መቃብሮም ባዕሎም ኩዒቶሞ ባዕሎም ከዓ ባዕልና ከዓ ኣቲናዮ። ንዓና ኢሎም ዝኳዓቱ ሰብኡት ኢና። ትግራዋይ ያኢ ንመንግስቲ ኤርትራ ክግምጥል እዩ ሓሲቡ። ትግራዋይ ያኢ ንመንግስቲ ኤርትራ ክብትን እዩ ሓሲቡ። ከምኡ ዶ ኣይኮነ? መንግስቲ ሃይለማርያም ሓሲቡ፣ ሃይለ ስላሴ ሓሲቡ፣ መለስ ሓሲቡ። ትግራዋይ ግን ኣይተዓሹ። ነቦኻ ነዲኻ ታሪክ ዝመሃረ ንስኻ ሕጂ ሓድሽ ትግራዋይ ትማል ኣድገ በቕሊ ትሕሉ ዝነበርካስ ንህዝባዊ ግንባር መምህርካ ዝነበረ ኣብ ሳሕል መምህርካ ዝነበረ ትማሊ ትማሊ ስጋብ ኣዲስ ኣበባ ዝተወካስ ሓድሽ ታሪክ ዝሰርሕ ኣብ ልዕሌና። እዚ ንትግራዋይ እንታይ እኹል እዩ? Game is over ኢልዎ መንግስትና። Game is over። ዋላ ይዛረቡ ዋላ ለፍልፉ ትግራዋይ ብህይወት ኣሎ ዝብለ እንትረአ ዓሽ። ኣብ ትግራይ ዘሎ ሓዊ ተጋሩ ጥራይ እዮም ዝስሕንዎ። እዚ ትግራይ ኣዮኻ ናይና ተባሂሉ ህዝቢ ትግራይ ጠንኪሩ ህዝቢ ትግራይ ኣብ ሓደ ኮይኑ ህዝቢ ትግራይ ኣርበጅ ተሳኢሉ ዶ ግን ዋላ ሕጂ ኩሎም ኢሎም ዋላ ኣርበጅ ይመሃሩ። ካብ ከብዲ ኣዴና ከይወፃና ብዛዕባ ኣርበጅ ክንምህሮም ንኽእል ኢና። ብዛዕባ ፖለቲካን ስልቲ ኩናትን ካብ ከብዲ ኣዴና ከይወፃና ክንምህሮም ንኽእል። ዋላ ነቲ ትግራዋይ ዘይኮነስ ነቲ ተጋዲሉ ዝኣተወ ትግራዋይ ናይ ትግራይ ብዛዕባ ፖለቲካን ኣምር ፖለቲካን ብዛዕባ ፍልስፍና ናይ ፖለቲካ እቲ ትማሊ እተወልደ ትማሊ ወዲ 9 ዓመት ንትግራዋይ ክምህሮ ክእል። ዋላ ነቲ ስብሓት ነጋ፣ ስብሓት ነጋ ፖለቲካ ተዘይፈልጥ ኣብ ስርቂ ዓለም እዩ። ፀሃየ ፖለቲካ ተዘይፈልጥ ንህዝቢ ትግራይ ደርብዩ ኣብ ቃንጫ ሽኮር ዶ ኣብ ናይ ሽኮር 7 ሚልዮን 8 ሚልዮን ስራሕ ተዋፊሩ ነቶም ኩሎም ኣብ ትግራይ ዝገደፎም ነቶም ኩሎም ኣብቲ በረኻ ዝገደፎም ተጋሩ ረሲዕዎም። የለን ፖለቲካ ኣይፈልጥን እዩ። ነዚ ዝረኣኹሞ ብጎረርኡ ማይ ዝወርድ ከዓ ከምዚ ኮይኑ እዩ ዶ ከምዚ ኮይኑ እዩ ትብሉ ንስኹም። ገና እሱ ሰሓል ኣሎ ኣስመራ ይእቶ ገና መደቀሲኡ ስጋ ሕጂ ኣብ ሓመድ ኣሎ፣ ሓመድ ኣንፂፉ ኣሎ። ስርሑ ግን ኣይገደፍን። ስለዚ ክብርን ምስጋናን ዝግብኦ ነቲ መሪሕነትና፣ መሪሕነትና ካ ታሪክ ዝሰርሕ ንፀላእቲ ሓመድ ዘፍስስ እሞ ህዝቢ ኤርትራ ግን መጠንቀቕታ ኣብዚ ኩሉ ግዜ ፈቃራት ንኹን፣ ነንሕድሕድና ኣይትሓሽዉ። ኤርትራዊ ንኤርትራዊ ኣብ ካናዳ ዘሎ ኣሜሪካ ኣነ ጸልኦ ንዓይ ትጸልኡ ንደናቑር ኢኹም። ኣነ ይጸልኣኩም እዩ። ከመይ ገይረ ኣነ ንኣሕዋተይ ይጸልእ? ኣሕዋተይ ጸሊአ ከመይ ጃፓናዊ ከፍቅር? እቲ ኣብ መንጎ ዝኣተ ዘሎ ደንደን ሰሓኒል ትግራዋይ ንዕሱ ኢኹም ትገብር። ስለዚ ነንሕድሕድካ ምጽላእኻ ምልክት ናይ ጽላለ እዩ። ኣይንጸለል፣ ኣብ ዕላማና ንጽናዕ፣ ኣጆና ኣይንሕመቕ። ብዛዕባ ሃገረ ኤርትራኻ ዝኾነ ኤርትራዊ ከይጠራጠር። ዋላ ዚንጎ ኣይሃልወና፣ ዋላ ፓላሶ ኣይሃልወና፣ ብዛዕባ ሃገረ ኤርትራ ዝኾነ ኤርትራዊ ከይሽበር። ኣለና ሙሉእ ዘይጉደል ሓይሊ፣ ንዓለም ዘርዕድ፣ ንዓለም ዘንበርክኽ ሓያል ፍልስፍና ፖለቲካዊ ኣለና። ንምክሓሉ ኣለና። ብሙሉእ ዕጥቅና፣ ብሙሉእ ተኣማማነትና ኣይኮነን ነዛ ተንቤን እዚኣ ዋላ ካልእ ምንቕ ደብለና የለን። ምንቕ ብዛዕባኡ ክጠራጠር የብሉን ህዝብና። ስለዚ ደይማዕበልና፣ ከምዚ ደይገበርና፣ ከምዚ ደይገበርና፣ እንታይ ከም ንገብር፣ ነቲ ጉልሒንጣ ኣሊና እንታይ ከም ንሰርሕ ታሪኽ ግን ታሪኽ ንግዜ እዩ እሞ፣ ስለዚ ወያነ ድሕሪ ሕጂ ናበይ? ናብ መቓብር ኢኹም እሞ ምስ መን? ምስቶም ውፅዓት ህዝቢ ትግራይ። መንግስተ ሰማያት የዋርስኩም ኢለኩም ኣለኹ። ስለዚ ጽን ኢልኩም ሰማዕኹምና ኣዝየ የመስግነኩም። ክብርን ሞገስን ነቶም ምስለይ ምስሌኹም ኢሎም ዝሓለፉ ጀጋኑ ሰማእታትና። ስንኩላትና ምና ሰማእታትና። ንዖም ካ ክብርን ሞሳን ሓበንን ዝሰማዕ እዩ። ወትሩ ዓወት ንሓፋሽ እናበልኩ ሃገራዊ መዝሙር ግን ክዝምረልኩም ኣለኒ። ምኽንያቱ እዚ ሃገራዊ መዝሙር ግን ክትፈልጥዎ ዘለኩም ቅድም ኣለዎ። ኣንብብ ኣብልዎ። እንድሕር ፈሊጥኩሞ እቲ ሃገራዊ መዝሙር ኣለዎ።